ካህናተ ቤትኪ እግዝእተ ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልሱ ደብረ ወይመልኡ ሰግለ ብፁዕ ለፍቅርኪ ዘይጸመዶ በቅድመ ስእለኪ እግዝእትየ ለለጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ። መዋዕለ ዕረፍት አንቲ ማርያም ጴንጠቆስቴ መዋዕለ ድካም ያጸንዕ መዋዕቴ ህብስተ ስብሐትኪ ወፍቅረኪ ዝቴ። ስስይኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ እመኒ ፈድፈደ ኃጢአትየ ተዘከሪ እግዝእትየ በርራይኪ እጹብ ከማሰኪ ማየደ ጽሙከ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃወ ጊዮርጊስ የዋን በለመስፈርት ከመ እግዝእትከ ቡርክት ማርያም ተረሯ ልብ አንተን በቀል ወኬ በሰማይ በምድር በምድር ላይ ተአምለከ ጊዮርጊስ በስመ እምከ ቴዎብስታ ሞገዘ ስም ታበኒ ከመ ስምከ መንታ ጊዮርጊስ ቅረብ ለምህረት ወለተሳይቶ ከቆድረ ጸሎተነ ወቃለ ጸራህነ ኩሎ እስመ ልበ አምላክ ርኅሩኅ ባልዕ ቃሉ ድንግል በድናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰበኮ ለአምላከ ምሕረት ዘረዳይኮ ለአብርሃም አመይቆትሎም ለነገሥት አዳንኮ ለይስሐቅ እምነ መጥባይ ዘመራይኮ ለያዕቆብ በውስተ መንገድ ወአሠራይኮ በላዕለ ሌሊት በኀበ አቆሞን ለሐወል ዘአዕበይኮ ለዮሴፍ በብሔረ ባይድ እግዚአብሔር አምላክን አብ ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ አብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና አበሳና እንደገልና ክፉእ አድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ኦ
እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን እወ እግዚኦ አምላክነ ዝሃደፍ ኮሎነ ብውሰጣወት ወለ ዳንኤል ማፍ አናብስ ወለ ሶስና እምደረበናት ዘላኮሎ ምሴ ምሳቢ ረድኤት ዘመራይኮም ለህዝብ ከማልተ በደመና ወኩለ ሌሊት በራነ ሰዓት ወተናገር ክብድ በነቢያት ወአሰራይ ከጸጋ ከለዓለ ሐዋርያት እንዘ ጉባኤንም ትውሳድ ቤት ወረደ ለዓለም መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐውርት ውእተ መንፈሰ ከፈኑ አማዲ ሰማይ ወምድር ባረክ ማይበረነ በኩሉ ጀ በኩሉ ሰዓት ባህዱ ወልደከ ዘወትለከም ሰምሰ ቅዱስ መንፈስ ስብሃት ወኢሄ ይእዜኔ ዘልፈኒ ወለዓለመ ዓለም ወካዕበና ሰበቋ ለንግሥተ ኩልነ ማርያም እምነኦም ሙለጅን ወዳነ ኢየሱስ ክርስቶስ ንስእሎና ሐሰስና ሰበቆን ወድስ ቤት አመሪሃ ብዝሃለ መጸባት ንጉስ ለትነብሩ ተንስኡ ለታረሙ ማአውሱ ማርያም በቃለ ስብሃት ጸውኡ ቅቦሙ ወአጽምዑ ተአምረ ድንግል ከመ ትስምዑ በሮዳንቲ ማርያም ቡርክቲ ማርያም ሰናይታ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ኖንስግድ ወንግነይ ላቲ ኖንትበሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መግዝጎቶም ለሐዋርያት እሞሙ ለሰማዕት ወህቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር
ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መንገጸ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
እንተ ማርያም መሐረነ ክርስቶስ ተማርያም መሐረነ ክርስቶስ መሐረነ ክርስቶስ ኃጢአት ዘከበርነ ማርያም እግዚኦ ምሕረትከ በላዕሌነ እግዚኦ በእንተከ እምኔነ እግዚኦ ከቦ እምኩሎሙ ህዝበ ክርስቲያን እግዚኦ ነፍሳተ አግብርቲከ ወአዕማዲከ ኩሎም ክርስቶስ እግዚኦ ለዛሙነ አንጦንዮስ እግዚኦ ከቦሙ እግዚኦ ከባ ሀገሪትነ ኤርትራ እግዚኦ ከባ ዛቲ ሀገር እግዚኦ ከባ ለመካንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ኣብ ኣርያም ዘሎ ምሕረት አውርደልና ሓጢኣትና ደምስሰልና ወዲ ሰብ መወዳእትኡ እንተፀበቀ እሞ መወዳእታ ኩልና ፀብቀልና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና ንምሳታ ኣግብርቲከ ወአዕማዲከ ተስፋ ስላሴ ገብረ ትንሳኤ ወለተ እግዚ ኣፀደ ማርያም ወለተ ኪዳን ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምፅናዕ ሃበኻ ይመስኻ ፀናንዓልና ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተሰሃልከዮ ምድረከ ሃሌ ሃሌሉያ ተሳሃልከዮ ምድረከ
ሃሌ ሃሌሉያ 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 እምነ ያሰሪሩቶ በላሌነ ስርዓትነ ሰንተ ለረፍተ ዚአነ እስአ ወሰላም ለነ ሚጥማተከ ምኔነ ሃሌሉያ ለኪዮሳለከ ማርያም እምነ ወእሙ ለይእዜነ ሰአሊ ይማረነ ወይስሐቀን ሄሮቶ በላዕሌነ አለነ አለነ ሰንበተ
لا
ለይረፍተ ዚአነ ፍስሃ ወሰላም ለአመነ ፍስሃ ወሰላም ሃሌሉያ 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 ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይስአለነ ያስተርይ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ ፍስሃ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መከሰ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ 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 እግዚኦ
መሐረነ ክርስቶስ ማረነ ክርስቶስ መሐረነ እግዚኦ ማረነ ክርስቶስ መሐረነ ክርስቶስ እግዚኦ ዳን ዘነግ መስዋዕት ዘሰርክ ዘነገሮሙ ዚና አምላክ ረመዳን ኢየሱስ ክርስቶስ እምድረ ትንሣኤ እሙታን እምቅድመ ዕርገቱ ሰሰማይ ሳይል ወምረቱ ይሃሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲ ኳመት ይከላለመ ዓለም ቅዱስ አብያዳና ሰተምከ ኣብ ዕንፀይቲ መስቀል ተሰቕለ ኦ ጎይታ ይቅረበለልና ቅዱስ እግዚአብሔር ቅዱስ ሕያው ዘይመውት ዘእምሳይ መዓልቲ ካብ ሙታን ተፈሊጥንሰ ምስጋና ናብ ሰማይ ዝዓረገ ኣብ የማን ኣብቦት ተቐመጠ ብሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ ይቅረበለልና ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ንዘለዓለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር ያው ተሳለን ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካ ዘይትረኣምላ ብኩልንትናና ንምልኸካ ኣለና ኦ ንኽልጦ ብሓያት ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምህረት ናይ ነፍሲ ፈጣሪያ ዝኾንካ ኣምላክ ቅርምጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ባዕሉ ጥቓል ኢኻ ንስኻ ብዘይቋር ምስጋና ባዕሩ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብዓል ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍን ብርሃን ኣተስፋኸና ንዓኻ ምስጋናን ክብርን ቅድስና ነቕርብ ኣለና ኣብ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ ብሃብ ዘብቲ መምህር ቅዱሳንን መሰረት ዓለምን ዝኾንካ ጸሎትፃን ትቕበል ወልድ ዋህድናኻ ነመስግን ኣለና ቀዳማይ በኹርና ያብቃ ነዞም ንጽዋዓካ ንኣና ንኹሉ ዝኾውነትካ ጸጋ ዝሃብካና ንስኻኻ
ونبر زي بلو نصاب بساطين كن زي بلا شواب زلو نتوم بفصم بفزاب زام نخات ابن ملاختي نتي أبانا زنبر مزجز من طريقة فادا بهبر خلنا كما أمسن ما تنبر نفسخنا كما تارين كاي وتابكن كبرنا تحرو تخنا مسكل كان بتاب سما الله بحارب كان بوانجيل مرح كان بنبيات الناس كان او املاك على خير غرب كان سلازو قويتان احنا برد كان اخانا املاكنا قدسن زي مقراط كل ساعه كان مسكن برانا بالناس بون اخاي قدس له شيعا له كل نزهن كايس ودجابير مسنا زلعلم منقصها زمسكان عزن سالسا جزي كابنا نقرب لنا كل فترة دم بمرعاد منفس فرحاتني مسكنك كال كل سورة كل نفس صار كما خاصني ام نبرو منافس دم صوم حسما بلد كوانا زدقا كفتو بات ودبي وزغن كان نسخاها نابتنا يزال عالم تسفى مرحان زلو تقيم يقوي زغن كان نسخاها نتوام بحريج انه تدح نتوام دربدا زلو خاط سقها تحوي نتوام ابصر ما سر زلو قام ساتم تنبر كما سرت مزفت حقنا المساخين نزبخين زنازم نتوام سامو دما بمسقل زبجوم نتوام توكلنا كل ما عاد كوانا زملس ندرق نسخاها وقويتا نبياتنا ورياتنا بحبر زمسكنها نعخان ودسنا مسكنك كان لنا أما هذا ريوت كان عرف ما أنت كان عرف بقى آمنا فقر كان نقورنا بتزات كم الملالس كبرنا وقويتان كلنا أشتن عبيتن أما حضر النوزبن وقاسان مقاسين بمرات كحلو وقويتان أنا أملاقنا مبرك من كسنات كائم مقابكر معالم مسكانا أنا أبن نوالدن منفس قدسني كبا لو من كل سعن نولود ولدن زي ود أنزل عالم عالم لا عالم ولا تولد تولد زيالك لعالم عالم آمين ጸጋ ዘእግዚአብሔር ያሃሎ ምስለ ኩልክሙ مثل منفسك ለአምላክ ርቱ ይዳኑ ህልና ልብክ ብነ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ
እግዚአብሔር አብ ወሃብ ብርሃኒ ንኩሉ ዝኸውን ሓይሊ ዘለዎ ንኩሉ ነፍስን ዝኩሉ ካብትን ትጀምር ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርኽ ዘይሓልፍ ሓጎስ ዝህብካ ማንከብ ፃንባ ዘብፃኸና ዘይርከብ ብርሃን ከዓ ፀግኻና ነቶም ባኻ ንኣምን ካብ ማእሰርቲ ፈቲኻ ብእምነት ከልልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድማልና ከዓ ዝምርምር ከይለመናዮ ዘልየና ፍሪጡ ፍቓድ ይበና ብዘይምጥርፃ ኣርጉን ጥቦ ከለና ሰምዓና ዘይምርመር ብርሃን ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንኣኻ ንመስግንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ወጎይታ ንሕና በረትካ ንመስግነካ ኣሎና ቺያከ ንሴብ እግዚኦ ጎይታ ኢየሱስ ክርስቶስ ለመናና ስምዐና ንኣባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምፃማት መንፅእ ብሕማም ተታሕዙ መሕወይ ንፀማማት ዝኮንካዮም ንመዘለፎን ፀልማት ከኣሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓለም ልኩሉ ኣብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብ ፍትሃብ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻ ካብ ጥንቲ ተብናይ ምርኦን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካ ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ እዚ ንሕና በረትካ ንውድሰካ ኣሎና ቺያከ ጎይታ ነዚ ቅዱስ ምስጋናን ሳልሳ ግዜ ናባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ መትክንሳር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኮንካ ድማ ዓረግካና ወጎይታ ነቶም ዝልምኑኻ ስምዓዮም ወጎይታ እዞም እንልምነካው ናይ ንከሰት ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላት ፀላእ ክንሕሎ ዘየቋረፅ ጸሎት ሃበና ኦ ዘላምና ክስማዕ ንመበለት ኣፀናንፀታማትካ ትቐበል ብሓትያት ንርክስ በረትካ አንፅር ንዓያሻ ኣለብም ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦጎይታናን ኣምላኽናን ብርክ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ ኣምላክነ መንግስት ቡሩክ ያሁ ለእግዚአብሔር ያሃሎ ምስለክሙ ምስለ አይኩትዎ ለአምላክን ርቱ ይደሉ ነፍስና ዝኮንካን ዘይትልወጥና ኸና መሰረተ ባትን ዓቀባ ኣልባብናን ዓይልብናና ዘብራህካልና ጸልማት ሕልና ርሒካ ብናትካ ይምረ ዝፈለልካና ንስኻኻ ነተን ጥፋት ተወፍየ ናይቲ ሰብ መስቀሎ ድኻ ድሓንካዮም ብዘይጠፍካ ሓደስካ ብትእዛዝካ ድማ ሰተታት ጠፍነት እተፈረለኻዮ ብሞቶ ድኻን ተበጀኻዮ ወጎይታ ምእንቲ ዝንሕና በረትካ ንመስክነካ ኣሎና ንሴብሐከ እግዚኦ
ጎይታን ውድሰካለና ሊቃነ መላእክት ጊዜ ቋር ምስጋና ማለት ኩሉ ሰዓት ተመስገኑ ኻ ጎይታ ዛጋሲ ባጎቴት ማለት ኩሉ ሰዓት ተመስገኑ ኻ ናይ ክብር ምስጋና ይቅድም ምሳኸት ነበረ ነትካ ካልእነትካ መኽረነትካ ተወህነትካ ምሳሓን ዝላካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህር ሰብ ንምድሓም ስጋት ተገልጸ ቃል ካባሮታት እያት ሓራ ዘውፃእና ወድኻን ፈወድካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካን ውድሰካ ኣለና ንዌድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርንጭን መንፈስ ሰለዚ ይበለ ነቶም ተሰዱ ዝቕበሎም ዝረድኦም ነቶም ረግረግ ሓጢኣት ተዋሒጦም ሳኸይ መድሓኒ ንጥሙያ ዝሓልን ግፋዕ ዝበቀለሎም ዓርቂ መናን ጻድቃን ዝምስክረሎም ንንስሓን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽተማት ዝኣልነት ኣምራን ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መርዓ ዝህብ ወጎይታ ከዕረፍና ኩሉ ሰዓና ኻናወደስና ብዋምሳል መንግሥትካ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስ ስምብኡ ምስጋናን ጽንዓቱን ዘለካ ንዘለኣለም ዓለም በእንቲአከ ተፍቆረ ወልደከ እግዚእነ ኢየሱስ ዘበቶ ለከ ስብሃት ወኢዝ ለዓለመ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ነፍሳተ አግብርቴከ ዋይማቴከ ተስፋ ስላሴ ገብረ ትንሣኤ ወለተ እግዚ አጸደ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ጸናንዓልና ኣብ ሰማያት ትነብር ኣቦነ ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣለዉ በደልናን አበሳና እንደገና ክፉ አድኅነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ይማ ኣሜን ኦ ዝትየ ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ እሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚኦ
ጸወነ ኮንከነ ለትውልድ እግዚኦ ጸወነ ኮንከነ ለትውልደ ምግባረ እደዊ እንበለ ያዕቆብ አድባር ዘእንበለ ያዕቆብ አድባር ይትፈጠር ምድር ዓለም ወምድር እምቅድመ ዓለም እምቅድመ ዓለም እስከ ለዓለም ወእስከ ለዓለም አንተ ክመ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ያዕቆብ አድባር ወይትፈጠር ዓለም ወምድር ቅድመ ዓለም ወእስከ ለዓለም ክመ እግዚኦ ኩነኔ ከሃቦ ንጉስ
ኩነኔ ከሃቦ ለንጉሥ ወይምላእ ዘባዴኡ ኩሎ ምድር ለይኩነ ለይኩን ነገሥተ ተርሴስ ወደ ሰያት ነገሥተ ተርሴስ ወደ ሰያት ያበዌኦ ያበውኡ ነገሥተ ሳባ ወዓረብ ጋዳ ያመጽኡ ነገሥተ ሳባ ወዓረብ ጋዳ ያመጽኡ ወይሰግዱ ሎቱ ነገሥተ ምድር ኩሎሙ ነገሥተ ምድር ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ወደ ሰያት አምአ ነገሥተ ሳባ ወዓረብ ጋዳ ያመጽኡ ኩሎሙ ነገሥተ ምድር ዩ ለእግዚአብሔር እስመ ለእግዚአብሔር ዓለም
ምሕረቱ ሃሌሉያ ብሩክ ቡሩክ ዘይመጽእ እግዚአብሔር በስመ እግዚአብሔር ባረክናክሙ ባረክናክሙ ቤተ እግዚአብሔር ቤተ እግዚአብሔር ለአብ ወወልድ ወመንፈስ ቅዱስ ለዓለም ወለዓለም ቡሩክ ዘይመጽእ በስመ እግዚአብሔር ባረክናክ ቤተ እግዚአብሔር ከም ብሓደሽ ኩሉን ዝሕጃብሔር ኣበ ጎይታናን መድሓናን ኢየሱስ ክርስቶስ ልምን ኣለና ንሓደሽ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍፅም ፍልጠት ኣብፅሒና እዩ ብሎመዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቢ ከዓ ብሓይሊ መላእክቲ ክሓፅርን ልምኖ ኣለና ወይእስር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክን ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንወሰና እንድግልና ክፉ ኣድሕነና ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኪ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ መንታና ምሕረት ለምነልና ኣሜን ኦ ንኩሉ ትሕዝ ጎይታ ንውሓተይ ዝሓለኸና ንስኻ ኢኻ እሞ ብሎመዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና ኣብ ንኩሉ ትሕዝ ጎይታ ርሩሕ መርሃ መላእካ ስደደልና ከም ቤት ፍቅርካ ቀረበለልና ከም ብዝመረትካ ድማ መርሳና ድምስስካ ዋና ንሓደግካ ካብ ፀጋኻ ብፅም ፍልኢና ይትግበር
ምእንቲ እቲ ኣብ ልዕልናየ ዓብዪ ተሰሚዕ ዓብዪ ስምካ ልከ ለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንርክብ ኣበና ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ زلفني ولا أعلم علم آمين يبيلو اكزيل بر بيمان وبنت يتلي عريس لك كدماوي مثلك كدماوي بلد عيلي كانوا ملك دوسان ብርሃኖ ሙለቅ ቅዱሳን ለኩ ከይብከርስ እምከርስ እምቅድመ ኮከበ ጽባሕ እምቅድመ ኮከበ ጽባሕ ለአብ ወወልድ ወመንፈስ ቅዱስ ምስለ ወለዓለመ ዓለም ምስሌከ ቀዳማዊ በለተ ኃይል ብርሃኖሙ ለቅዱሳን ወለድኮ ከእምከርስ እምቅድመ ኮከበ ጽባሕ
ወዘየመወትጎህ ዘየደቅስ ፈጣሪ ዘየደክም እግዚእስሎ ጥላይለ ኩሉ አምላክ ዘየታባ ዘሸያከ ያንቃዶ ኩሉ ዘበሰማይ ወዘበምድር ዘፈጠርከ ለስምከ ይሴብሖ ወያእኩቱ አንተ አኀዝያ እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፋድ ሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለመነልና ኣሜን። አምላክን አምላከ ተስእተ ወአምላከ ሐሴት ተወከፍ ጸሎቶሙ ለአግብርትከ ወላእማቲከ እለ ጻመዎ ወመጹም ቤተ መቅደስ ከሀበ ያድር ኃይለ ስብሐትከ ከመ የሳሎ ዘእምኀቤከ ርቄተ ወሕይወተ ህድግ ሎሙ አበሳሆሙ ወኢትነጽር ምግባረ ኃጢአቶሙ ወተወከፍ ንስሐሙ ይባእ ጸሎቶሙ በቅድሜከ ከመ መዓዛ ሰናይ ወእግዚኦ አምላክነ ትሬ ወይታስተርኢ መሃሬነ ጽር ወተመየጠነ በከመ ዝኔአለም ወበዘይመጽእ ንስግድ ወናልል ናይኩት ወንሰብህም ስመከ ህቡረ በክርስቶስ በአሐዱ ወልድከ ዘበቱለከ ምስሌሁ ወመስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ንጉሥኪ ጽዮን ለትውልደ ትውልድ መጽሐቤነ ዘኪያሆ ይሴፈዎ
ብርሃኖሙ ለእለ ይጸመድዎ አክሊለ ሰማዕት ሰያሜ ካህናት አምዳ ወድዳ ለቅድስት ቤተ ክርስቲያን በቤተ ልሔም ተወልደ ወበናዝሬት ተአጽነ ኢተዘኪሮ አበሳነ ኢሃደገነ ፍስሃ ኮነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ንጉሥኪ ጽዮን ለትውልደ ትውልድ መጻቤነ ዘጂያዎ ይሴፈዎ ሰማያት ወምድር እበይ ለነገስ ብርሃኖሙ ለእለ ይጸመድዎ አክሊለ ሰማዕት ሰያሜ ካህናት አምዳ ወድዳ ለቅድስት ቤተ ክርስቲያን በቤተ ልሔም ተወልደ ወበናዝሬት ተሐጽነ ኢተዘኪሮ አበሳነ ኢሃደገነ ፍስሃ ኮነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ሃሌሉያ ሃሌ ንጉሥኪ ጽዮን ለትውልደ ትውልድ መጻሕፍነ ለትውልደ ትውልድ
መጻብየነ ዘኪያሁ ይሴፈዎ ሰማያተ ወምድር አኖሙ ለእለ ይጸምድዋ አክሊለ ሰማይ ያሜካይና አት አምዳ ወልዳ አለቅ ቅድስት ቤተ ክርስቲያን በቤተልሔም ተወልደ ወበናዝሬት ተሐጽነ ኢተዘኪሮ አበሳነ ኢአደገነ ፍስሓ ኮነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ኢተዘኪሮ አበሳነ ኢሃደገነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ
ውእቱ ክርስቶስ ክርስቶስ ኪሮ ኢተዘኪሮ አበሳነ ኢሃደገነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ኢየሱስ ክርስቶስ ኢተዘኪሮ አበሳነ ኢሃደገነ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ክርስቶስ ኢየሱስ
ክርስቶስ
ሳን ክርስቶስ ዘውእቱ ኢየሱስ ክርስቶስ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ዘውእቱ ኢየሱስ ክርስቶስ ዘውእቱ
ክርስቶስ ዘውእቱ ኢየሱስ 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 ክርስቶስ
ኢየሱስ ክርስቶስ ኢየሱስ ክርስቶስ ዘውቱ ኢየሱስ ኢየሱስ ክርስቶስ ዘውቱ ኢየሱስ ዘውቱ ኢየሱስ ዘውቱ ኢየሱስ ክርስቶስ ዘውቱ ኢየሱስ ክርስቶስ ኢተዘኪሮ አበሳነ ተዘኪሮ አበሳነ ኢተዘኪሮ አበሳነ ኢአደገነ ክርስቶስ ዘውቱ ኢየሱስ ክርስቶስ ለትውልድ
ትውልደ ቅድስት ቤተ ክርስቲያን በቤተ ልሔም ተወልደ ወበናዝሬት ተሐጽነ ኢተዘኪሮ مزمرنا مزمور ملاእክቲ ከም ተቐበልካ ኣምላኽና ተቐበለልና ዝማሬ መላእክቲ ተሐጎስካ ብዝማሬና ድማ ተሐጎሰልና ኩሉ ንገብሮ ኣምላኽና ንዓኻ ንኽብሪ ንዓና ድማ ገጽካ መርኣይ ይግበረልና ብርሃነ ጥምቀትካ ድማ ብድሓነ ሰላም ኣብጽሐና ንሳታ ጉርቲካ ኣይማቲከ ተስፋ ስላሴ ገብረ ትንሣኤ ወለተ እግዚእ ኣጸደ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ኣብ ሰማያት ትነብር ኣቦና
ስምካ ይቀደስ መንግስትኻ ትምጻእ ፈቃድካ ከም ትብጻእ ብሰማይ ከምኡ ድማ ምድሪ ይኹን ንዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳዕና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለሙ ናትካ ኢኻ ኣሜን። ወድና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልናኻ ድንግል ኢኻ ብስጋ ኮን ድንግል ኢኻ ወዲ እግዚኣብሔር ጎይታ ሰራዊት ሰላም ለከ ኣለኹ ንስኻ ንስበለሰ ፍረ ማህፀንኩም ብሩኽ እዩ ወምልተ ጸጋ እግዚአብሔር ምሳኻ ፍሱ ደስ በልካ ሓጢአትና ንኻድገና ነፍተ ወደ ኢየሱስ ክርስቶስ ምንታና ደእግዚአብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስ ብርኽቲ ክብረ ከርስኹም ርኾም ተጸጋ እግዚኣብሔር ምሳኺ እዩ ኣፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምንታና ምሕረት ለምንልና አሚን። ሃሌሉያ ተሳለኒ ተሳለኒ ስመችያ ከተወከለት ነፍሴ ሃሌሉያ ተሳለኒ እግዚኦ ተሳለኒ እስመኪያ ከተወከለት ነፍሴ ተሳለኒ ተሳለኒ ስመችያ ከተወከለት ነፍሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ አሪፍ ነፍሳት አክብርትከ ወአዕማድከ ኩሎም ክርስቶሳውያን እግዚኦ አይረፍ ነፍሳት አክብርቲከ ወአዕማድከ ኩሎም ክርስቶሳውያን አይረፍ ነፍሳት አክብርትከ ወአዕማድከ ተስፋ ሥላሴ ገብረ ትንሣኤ ወለተ እግዚእ አጸደ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ንጽንናዕ ሃባኻ ይመስኻ ጸናንዓልና ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን። ኣዴናት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልናኺ ድንግል ኢኺ ምስጋ ኮን ድንግል ኢኻ ወዲ እግዚኣብሔር ጎይታ ሰራዊት ሰላም ለከ ኣለኹ ንስኻ ንስ ብርኽቲ ፍረ ማህፀንኩም ብሩኽ እዩ ወምልተ ጸጋ እግዚአብሔር ምሳኺ ፍሱ ደስ በልኪ ሓጢአትና ንኻድገና ነፍቲ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወሰላቲ ለነፍስየ ማበስኩለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወሰላቲ ለነፍስየ እስመ አበስኩለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነፍሳት አክብርትከ ወአዕማድከ ኩሎም ክርስቶሳውያን እግዚኦ አይረፍ ነፍሳት አክብርትከ እግዚኦ ነፍሳት አክብርትከ ወአዕማድከ ኩሎም ተስፋ ክርስቶሳውያን ሥላሴ ገብረ ትንሣኤ ወለተ እግዚእ አጸደ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ንዝኸበዶም ድማ ምጽናዕ ኸባኻ ይመስኻ ጸናንዓልና ንዓና ድማ ኣምላኽና መወዳእታና ጸብቐልና ብሰማያት ትነብር ኣቦና
ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት ምግብና ሎም ሃበና ንሕና ንዝበደለና በደሎም ከም ዝሓደግናሎም በደልናን አበሳና እንደገልና ክፈቀድና እምበራ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። አዜና አክስማድ ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ ብሕልና ከደንገል ይኽብ ስጋ ኸውን ደንገል ይኽብ ኣደይ እግዚአብሔር ወይታ ሰራዊት ሰላም ስብካ ለማፀንኩም ብርኽዩ ምልዕተ ጸጋ እግዚአብሔር ምሳኺ ደስ በልኪ ኃጢአትና ሰሪየልና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። አርየኒ ገጽከ ገጽከ ወአስምዓኒ ቃለከ ነፍስ ያሰስያከ ሃሌሉያ አርየኒ ገጽከ ወአስምዓኒ ቃለከ ነፍስ ያሰስያከ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰስያከ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰስያከ ወአስምዓኒ ቃለከ ነፍስ ያሰስያከ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰስያከ ውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ነፍሳት ነታግብትከ ወአይማትከ እግዚኦ ተስፋ ስላሴ ገብረ ትንሣኤ ወለተ እግዚ አጸደ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣፃናን ዓልና ንሕና ድማ ኣምላኽና ሓለፍቲ እምበር ኣብዚ ምድሪ ዝነበርቲ ይኮንናን እሞ ካብዚ ምሕላፍና ፈሊጥና ኣብ ሰማይ ክፍሊ ክህልወና ሕጂ መገዲ ክንፈልጦ እስኻ ሓግዘና ኣብ ድኻምና ሓይሊ ኩነና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን
نعلة انجيرانا لهم هبنا نحن نزبدلنا بدلهم كم زحرقنا لهم بدلنا نوسنا حدقنا هبكواد حنا نبرا فتنا يتتونا منقستن حيلن كبر نزل عالم ناتكاي مؤمن هدينا ارزق الماريا من قدس جبريل ملاك سلامتا سلام لك الله بحلنا خدن قليخي بس قاهون دنقليخي عدق زيابير قويتا سراوي سلام لك الله نسخا نسبرختي خفر ما حسنكم برخي ومن تتسقاق زيابير مساخي وفستي داسي بركي حتياتنا نحار قلنا نفت ودرس كرسوس من تانا محد لمن لنا امين كايبنا سبق زكولو ومدعني ኢየሱስ ክርስቶስ በእንተ ለናሙ አግብርትከ ወአይማትከ ከመ ነፍሶም በያግዝ ወሰማካ አንስኡር ወሀበ የት ወያየ አንስኦ ሥጋሆሙ በዘባቲ ዕለተ በዘይተ ዘውተ ጽባሖ ዘበሰማያት መንግሥትከ በእንተ ነፍሳተ አግብርቲከ ወአይማትከ በእንተ ነፍሳተ አግብርቲከ ወአይማትከ በእንተ ነፍሳተ አግብርቲከ ወአይማትከ ዘለረፍት ስልጣን ቦቱ እግዚአብሔር አምላክነ በእንተ ለናሙ ለነፍሳተ አግብርቲከ ወአይማትከ እግዚኦ ለነፍሳተ አግብርቲከ ወአይማትከ መሐላ ወተሰላ ለነፍሳተ አግብርቲከ ወአይማትከ ኩሉ ትሕዝ እግዚአብሔር አምላኽና ምንት ዝሞት አቦታትና ናዴታትና እንልምነካ ንማልደካና ኣለና ናብ ዝለምለመ ቦታና ናይ ዘለዓለም ህይወት ንነብሶም ዕረፍቲ ክትህብ በቲ ትንሣኤ ዝመደብካዮ ዕለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነፍሳተ አግብርቲከ ወአይማትከ በእንተ ነፍሳተ አግብርቲከ ወአይማትከ በእንተ ነፍሳተ አግብርቲከ ወአይማትከ ዘለረፍት ለነፍሳተ አግብርቲከ ወአይማትከ መሐራ እግዚኦ ለነፍሳተ አግብርቲከ ወአይማትከ መሐራ ወተሰሃላ ለነፍሳተ አግብርቲከ ወአይማትከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦምካ በቲ ዝድለ ግዜ ኣሕቢርካ ተንሰ ናይ ሰማያት መንግስትኻ ድማ ውርሶም ነፍሳተ አግብርቲከ ወአይማትከ በእንተ ነፍሳተ አግብርቲከ ወአይማትከ በእንተ ነፍሳተ አግብርቲከ ወአይማትከ ዘለረ ለነፍሳት ማራ እግዚኦ ለነፍሳት ወአይማትከ ማራ ወተሰሃላ
ለነሳታ በጽከ ሃይማኖቲከ ዘተአስእስየተ ሰናየ ዛይን ቢርወዝኔ ሰማውሰል አርግ መጠን አስተዳሎክ አንተ ወልድ መንፈስ ቅዱስ ፍቅር አለ እግዚአብሔር ማረነ ክርስቶስ ማረነ ክርስቶስ አይዞ
አይዞን ክሪያላይሶን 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 ማረነ ማረነ ወረሰይ አድል ለመንግሥተ ሰማያት ቅዱስ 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 ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዮ ንስኺ ካብ አንስቲ ብርኽ ፍረ ማኅፀንኩም ብሩኽ እዩ ኣብ ክርስቶስ ወዲ ክለምነልና ኃጢአትና ምንትኻድ ገጽ ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሩይ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ አንትኹምን ዝሰምዓ ዘሎ እዞም ጻዝየን ዘርካዮምና እና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸለ ወንጌል ቅዱስ ለስምዐ ወንጌል ቅዱስ ለበስኩ ሰቀ ወኮንክዎሙ ነገረ ላዕሌየ ይዘውኡ እለይነብሩ ውስተ አናቅጽ ወኪያየ ይሃልዩ እለይሰትዩ ወይነ ለበስኮ ሰቀ ወኮንክዎሙ ነገረ ላዕሌየ ይዘውኡ እለይነብሩ
ውስተ አናቅጽ ወኪያየ የሃልዮ እለ ይሰትዩ ወይነ እስኮሰቀ ወከንክዎሙ ነገረ ላይሌ የዛውኡ ላይነብሩ ወዛናቅጽ ወጀየ የሃልዮ ለይሰትየ ወይነ እስኮሰቀ ወኮንክሙ ነገረ ላዕሌየ ይዛውኡ እለ ይነብሩ ውስተ አናቅጽ ወኪያየ የሃልዮ እለ ይሰትዩ ወይነ እስኮሰቀ ወከንክዎሙ ነገረ ላዕሌየ የዛውኡ ላይነብሩ ወዛናቅጽ ወጀየ የሃልዮ ለይሰትየ ወይነ ሰቀ ወከንክሙ ነገረ ላዕሌየ ይዛውኡ እለ ይነብሩ ውስተ አናቅጽ ወጀየ የሃልዮ እለ ይሰትዩ ወይነ ሃሌሉያ ቆሙ አጽብዑ ወንጌለ ቅዱሳን ዘይናው
መድኃኒነ ኢየሱስ ክርስቶስ ቅዱስ በአባ ዘዝየነወ ማቴዎስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ይቕረብ ሃለ ኣምላኽ ይቕረ ይበለና ብሕጊ ወንጌል የቁመና ቃሉ ሰሚዕና ንምግባር የብቃዓና ንፀድቀሉ ኣእምሮ ይዓድለና ሰላም ዘሕደረ ሰላም የውዕለና ነብሳት ኣግብርቲ ዋይማት ተስፋ ስላሴ ገብረ ትንሣኤ ወለተ እግዚ ኣፀደ ማርያም ወለተ ኪዳን ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ንዝሓዘኑ መፃናዕ መንፈስካ ስደደልና ንዝሓሞም ፈውሰልና ተኣስሩ ፍትሓልና ፋሒሎም ዘለዋ ክበልና ሰላም ካብ ዝሓልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ዋድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሚን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለክ ኣለኹ ንስኺ ኸበ ነስብርኽ ጣማት ኦሙ ተጸጋ እግዚአብሔር ምሳኺ ኢየሱስ ክርስቶስ ምንታነ ኃጢአት ሓልከና ፍትወደ ኢየሱስ ክርስቶስ ምንታነ አሜን መንግስት መንግስትን ጽድቅን ተበስር ተወፌን ወፌካ ኣለኹ የዲያቆን አውለጭጭር የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 3 ካብ ቁጥሪ 7 ክሳብ 12 ካብ ፈሪሳውያንን ሰዱቃውያንን ብዙሓት ናብኡ ናብ ጥምቀቱ ክመፁ ምስ ረኣየ ግና በሎም ኣትም ውሉድ ኣትማን ካብቲ ዝመፅእ ወጣዓ ከም እትመልኩኸ መን መሓበረኩም እምበኣርከስ ንንስሓ ዝበቅዕ ፍረ ግበሩ ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም ንኣብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላክ ከም ዝከኣሎ እብለኩም ኣለኹ ካብ ሕጂ እኳ ማህፀን ኣብ ጉንዲ ኦም ተነቢሩ ኣሎ እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረፅ ናብ ሓዊ ድማ ይድርበ ኣነስ ንንስሓ ብማይ የጥምቕ ኣለኹ እቲ ድሕረይ ዝመጽእ ግና ካባይ ይሕይል እዩ ኣነስ ኣሳእኑ ክጸውር እኳ ኣይበቅዕን ንሱ ብመንፈስ ቅዱስን ብሓውን ከጥምቐኩም እዩ ዓውዱ ዘጽርየሉ መስአ ኣብ ኢዱ ኣለዎ ሱርናዩ ኣብ ቀፍኡ ይእክብ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ክርስቶስ ህላዌሁ ነአምን ለዘተወልደ እማርያም እምቅድስት ድንግል በቤተልሔም ተወልደ ወበናዝሬት ተሐጽነ ወሰራ ሰንበተ ለክርስቶስ ህላዌሁ ነአምን ለዘተወልደ ማርያም እምቅድስት ድንግል በቤተልሔም ተወልደ ወበናዝሬት ተሐጽነ ወሰራ ሰንበተ ሃሌሉያ ሃሌሉያ ለክርስቶስ ህላዌሁ ነአምን ለክርስቶስ ነአምን ሃሌሉያ ለክርስቶስ ህላዌሁ ነአምን ለዘተወልደ ማርያም እምቅድስት ድንግል በቤተልሔም ተወልደ በናዝሬት ተሐጽነ ወሰራ ሰንበተ ለዕረፍት ቦአነሳ ሕፃነ ወእሞ ወሆረ ብሔረ ግብፅ እንዘ ያጡ ቦአ ሀገረ ናዝሬት ከመ ናዝራዊ ይሰመይ ነፃ ሕፃን ወእሞ ብሔረ ግብፅ ዘያቱ ሀገረ ናዝሬት ከመ ይሰመይ ሃሌሉያ ነፃ ሕፃነ ሕፃን ወእሞ ወሆረ ብሔረ ግብፅ ሃሌሉያ ነፃ ሕፃን ወሆረ ብሔረ ግብፅ ዘያቱ ቦአ ሀገረ ናዝሬት ከመ ናዝራዊ ይሰመይ ቦአ ኢየሱስ ናዝሬተ ሀበተ ሐጽነ በዕለተ ሰንበት ወረደ ወልድ እምኀበ አቡሁ እምሰማያት ወረደ ወማርያም ተወልደ ወልድ መድኅን ክብረ ቅዱሳን ፍስሐ ዘይከውን ለኩሉ ዓለም
ቤዛነ ቤዛ ኩልነ ገብረ ሰላመ ማእከሌነ ኢየሱስ ናዝሬተ በዘሐጽንዕለተ ሰንበት ወረደ ወልድ እምአቡ እምሰማያት ወረደ ወማርያም ዘወልደ ወልድ መድኅነ ክብረ ቅዱሳን ፍስሐ ዘይከውን ለኩሉ ዓለም ቤዛነ ቤዛ ኩልነ ገብረ ሰላመ ማእከሌነ ተሳሃልከ እግዚኦ ምሕረከ ተሳሃልከ እግዚኦ ምሕረከ ሃሌሉያ ሃሌሉያ ቦአ ኢየሱስ ቦአ ኢየሱስ ዝሬተ ለአዝዕሌተ ተሳሃልከ እግዚኦ ምሕረከ ሃሌሉያ ቦአ ኢየሱስ ናዝሬት በተሐጽንዕለተ ሰንበት ወረደ ወልድ እምአቡ እምሰማያት ወረደ ወማርያም ዘወልደ ወልድ መድኅነ ክብረ ቅዱሳን ፍስሐ ዘይከውን ለኩሉ ዓለም ቤዛነ ቤዛ ኩልነ ሰላመ ማእከሌነ ሃሌሉያ ለክርስቶስ ህላዌሁ ነአምን ለዘተወልደ ቤተልሔም ተወልደ ወበናዝሬት ተሐጽነ ወሰራ ሰንበተ ዕረፍተ Yeah.
ከመናዝራዊ ይሰመይ እግዚኦ ምሕረከ በዕለተ ሰንበት ወረደ ወልድ እምአብአዎ እምሰማያት ወረደ ወማርያም ተወልደ ወልድ ክብረ ቅዱሳን ፍስሐ ይከውን ለኩሉ ዓለም ቤዛ ኩልነ ሰላመ ማእከሌነ አርየነ እግዚኦ ዛህለከ ሃሌሉያ ሰላመ አብ ሰላመ ወልድ ወሰላም መንፈስ ቅዱስ የአሐዱ ማእከሌክሙ አኀው
ሰላም ናይ አብ ናይ አብ በረኸት ናይ አብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አውደ ዓመትና ባርኻልና ቀድሰልና መዝሙርና አምላኽና እስኻ ተቐበለልና ተረፈ አገልግሎትና ድማ እስኻ ይትፈለየና። ነብሳታ ግብርቲ ከወይማቲከ ተስፋ ስላሴ ገብረ ትንሣኤ ወለተ እግዚ አጸደ ማርያም ወለተ ኪዳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ሕዙናን ኩሎም ድማ ምጽናዕ ኸባኻ እሞስ ኻጽናንዓልና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ክፉእ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ኃጢአትና ሰርየልና ናፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንፅመ ስዋዕቲ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝፅልን ዘቕርብን ካህነይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሕስየሎም ዝልምኖን ስማዕ። እታ ሰብ ስርየት ሓጢኣትካ ክትቅበል እንተደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከምእንታኻ ካልእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በዓድ ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ምእንቲ ከይተኣቱ ኣፍ ደጊኣ ተዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብር ናብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርዛኸብ እዚኣ ንቤተ ክርስቲያነይ ካህንፃ እየ። ናይ ስእል ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ። ኣምዚ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰቡቱና ንስምባረትካ ኩሎም በብስመን ብቃል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቃል ባርያኸውን ብፍልጠትን ብዘይፍልጠትን ተበደሉ ጎይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ኣሕዋተይን ኣፅኒዕካ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሕት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቃል ባርያኸውን ተፈትሑ ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃናን ግበረና። ንኩሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ። ኦ ጎይታ ኣይርፍ ነብሲ ኣብነ እንጠንዮስ ንብፃን ጳጳሳትና ብመቃሪስን ኣባ ሽኖዳን ዘክሮም ኣምላኽና ነዊሕ ዘመናትን ብፅድቅን ብሰላምን ሓልዎም። ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም። ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣፅናዕዮም። ኦ ጎይታ ብቆነ ሃይማኖት ፀኒዖም ንዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ዓርፍ። ኦ ነብሶም ዓርፍ ነብሶም ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነብሳታ ኣግብርቲከ ኣይማቲከ ተስፋ ስላሴ ገብረ ትንሳኤ ወለተ እግዚ ኣጸደ ማርያም ወለተ ኪዳን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንሕና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ካሓጥን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና።
ኦጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም ንርሕቕ ግበረና ኦጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም ኣሜን።
አጥፍቷት ባረቀር
بسم آبن والدن منفس قدسن حدا أملاخ منفس قدس باغاب سمايا سمايات وريدو نز مسوات زتصللان زقدسلان زعل زياخ دي تفرح يا ذا سعد زياخ دي تسم يا سلام الزيابير مساين مس كلكم من انتو خلو بصمران بفرحاتن قمون صليون زقبر على صدق صادق ውእቱ ويعكبر سنبت ይበል ፈላሲ ዘገባ ሀበ እግዚአብሔር ይፈልጠኒ ኖእምዝቦ ኩሉ ዘገብራ ለጽድቅ ጻድቅ ውእቱ ወያከብር ሰንበተ يا بنان زوبا بيتكرت ينتي قداسي ويسما مصاهب تقدسات ويتاكس ፈጽሞ ጸሎት ለተወቅዳሴ ቁርባን ይሰደድ ቤተ መተን ቅድመ ንጉሥ ሰማያዊ ስጋ ወመንፈስ ከመዝራት ማሩን ሐዋርያት አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናብስ ዘወረደ እምሰማያት ወሃቤ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንኣኻም ዘቕረቡን ምእንትኦም ንዘምፅን ዘክር ንኩሎም ኣስሞማያ ዘሎ ዓስቦም ሃቦም ብዝበለፀ ድማ ናባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ፃድቕን መስዋእቲ ኣቦን ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ክብሪ ዝኾነ ናይ ባረትካ እሞሆም ተቐበል ኣባይቲ እውን ካብ ኩሉ ሰናያትካ ምላክ ቅዱስ ስምካ ዘከሩ ኣብ ሰማያት ዘሎ መንግስትኻ ዘክሮም በዝኡ ንዘለዓለም ኣይትሕደጎም ኦ ጎይታ ገጽካ ግደለኹ ናትካ ከዝ ዘለኹም ገጽካ ባይቲ ምለስ ተቆጢኻ ድማ ካብ ባርያኻ ይትፈለይ ረዳእኹነና ኣይትግደፈና ኣምላኸይን መድሓኒን ኢኻ መሸለል ኣይትበለኒ ኣብ ልጅ ችርየት ኢየሱስ ክርስቶስ ወዲ ሕያው እግዚአብሔር ኣግየስ ማንጠስ ባልማመጦን ዓለትኒን ኣሚን ክርስቶስ ኣምላኽና ዝህብስ ዝንሴት ሓዝባት ዝኻ ክኸውን ብሓቂ ብየማን ከዓተት ብኢድካ እምባርኽ ብሓይልኻ ቀድስ መንፈስካ ኣጥነ ዝህብስ እዚ ንስሬት ሓጢኣት ህዝብኻ ይኹን አሜን። ጌታ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍትወትሳን ብሽቶም ከም ዝኮነ ዝኸምኹም ሰመርካሎም ንዓና እውን ከማቶም ስመረልና ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕድየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላክና በረኻ ቁርባን አቤል ተቀበልካ ኣብ ውሽጢ መርከብ ንኣብርሃም ኣብ ርእሰ እምባል ንኤልያስ ኣብ እምባ ቀርሜሌዎስ ዳዊት ኣብ ደብረና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ንቅዱስ ስምካ ዘቕረቦ ንሓጢ ባርያኸሞ ቁርባን ተቀበል በጂ ሓጢኣት ይኹን
በዛ ዓለም እዝን ብዝመፅን ሰናይ ወጋፍ ደዮ ሎምን ኩሉ ሰዓን ዘለዓለም ዓለም እግዚአብሔር ጓሳዩ ዝጎለኒ የለን ኣብ ልዕሊ ሙሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱን ነፍሰይዳ ምንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካን የጸናንዓኒ እዩ ብሩባ ሩባ ደልሞት እኳ እንተኸድኩ ንስኻ ምሳኻ ሞ ክፉ ኣይፈርሕን እየ ኣብ ቅድሚ ገጸላተይ መዓዲ ትሰርዓለይ ጽዋይ መሊኡ ይጅርብባ ኣሎ ብሓቂ ሳህልን ምሕረትን ብኩሉ ዕድመ ክስዕባኒ እየን ኣብ ቤትካ ኸዓ ንዘላለም ክነብር እየ በስመ አብ ምስጋናና ሃሌሉያ ምስጋናና ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አሜን። ክርስቶስ አምላኽና ኦ ክርስቶስ አምላኽና ናይ ባሕቂ ጎይታና ኣብ ካና ናይ ገሊላ ንፀውዖኻ ናብ መርዓ ዝኸድካ እሞ ትባረካሎም ነቲ ማይ እውን ናብ ወይኒ ዝለወጥካዮ እዛ ኣብ ቅድሜኻ ዝቀረበ ወይንም ከም ግበር ሕጂውን ባርኮ አንጽሃዮ ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን ወይን ደስታን ሓጎስን ምላእ ሰናይ ነገርን ህይወትን መድሓኒትን ስረት ሓጢአትን ልቦናን ንፈውስን ንምክሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሑን ጥዑምን በረኸትን ይኹን እግዚአብሔር አምላኽና ብሩኽ እዩ አሜን። ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ መጽንዕን መንጽህን ዝኾነ መንፈስ ቅዱስ እውን ጰራቅሊጦስ እውን ብሩኽ እዩ እግዚአብሔር አምላኽና ብሩኽ እዩ ልዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ኣብ ምስጋናን ክብርን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንከዮ ኩሉ ይስማዕኻ ናይቲ ብኹር ክርስቶስ ካህና ዝኾኑ መልከ ጸዴቅን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከንዝሓደግናሎም በደልና ነብሰና ንሕደገልና ካብ ኩሉ ክፉእ ድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልና ግሌኸ ስጋኹን ሕደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስብ ርኽትየኺ ፍረኸትስኹም ብሩኽ እዩ ጸጋ እግዚአብሔር ምሳኺ እዩ ብስይ ደስ ይበልኪ ሓጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣባይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንክሕነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ ኦ ጎይታ ከተድሕነን ንስመ ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
አሃዶ መንፈስ ቅዱስ ለእግዚአብሔር ኩልክሙ አሕዛብ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ዘልፈኔ ለመዓለም አሜን ሃሌሉያ ተሳለን
ለኩልክሙ አኩቶ ለገባር የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረባሃል እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን ተማዕቕብናን ኣጥሚዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅድስ ስዕለት እዚኣ ብፍፁም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀዛ ንአቦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን መንቲ ኩሉ ግብርን አውሲ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ነባኻውን ስለ ዘቕረብካናን ተቐበልካናን ስለ ዘውሃብካናን ዘፅናዕካናን ክሳዕ ዛ ሰዓት እዚኣ እውን ስለ ዘብፅሓካና ነመስግነካ ኣሎና እሱ ዋሰብክኡ ከመ ይምሃረና እግዚአብሔር ወየሳሃላልን ዝንቱ ንስእለከ ወናስስ እምናሂሮ ኦ መፍቀርየ ሰብ ኦ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደለና ነዛ ቅድስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጉድ ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካባያ ርሕቅ ካብ ኩሉ ህዝብካ እውን ኣርሕቅ ካብ ዙርያ ዝቅዱስ ቦታ ዝውን ኣርሕቅ ዝጥዕምን ዝሓይሽን ኣዘልና ተመነን ቅርቢትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ካብ መኻብ ኩሉ ክፉእ ኣድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም
ለኩልክሙ ወካዕበ ናስተበኩ ዘኩሎ ይእዝ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ በእንተ ለያበውኡ መባእ በውስተ ቅድስት አሐቲ እንተ ላዕለ ኩሉ ቤተ ክርስቲያን መስዋዕተ ቀዳሚያት አስራታ ኮቴስካ ዘብዞ ዘህዳት ዘቦ ዘገሃድ ወእለ ይፈቅዱ ይሃቡ አልቦሙ ዘይህቡ ወይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር በእንተ ለያበውኡ መባእ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀንና ኣለና ኣምቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዝን ገጽ ካርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ቃኻ ኸውን ለውጦ ኣብዚ ፅዋዕ እዚ ተቐደሙት ክቡር ዳምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማይ ዝኾነ ሄር ኣባኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቃብር ኣብዚ ብሩኽ ፃሕሊ እምቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳወ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለኣለም ዓለም ዛበዊና ሐዋርያት ያንብር በዚህ ውስተ ልቡ ቂመ ውክለውፅና ላለበይሱ ላለመኑይ ስግድዎ ለእግዚአብሔር በፍርሃት ዕድሜ
ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይት መድሓኒትን ዝኾነት መከራ መስቀልካ ኸባና ናይ ሓጢኣትና ማሰርቲ ዝበታሕካ ቅዱሳን ዝኾኑ ደቂ መዛሙርትኻን ንጹሓን ዝኾኑ ኣገልገልትኻ ወርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደግኩምሎም ሓጢኣቶም ክሕደገሎም እዩን ዘይሓደግኩሎም ግን ሓጢኣቶም ኣይክሕደገሎም እዩን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩ ኩሉ ማሰርቲ ዓመፃ ክፈትሑን ካስሩን ኣብ ጎይታ ንስኻ ስልጣን ክህነት ይብቃ ሕጂ ከዓ መፍቀሪ ሰብ ካብ ምሕረትካን ልምን እንደልና ኣሎና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድሚ ሰውኢ ቃሪሶም ኣዲኖም ንዘለዉ ኩሎም ምእመናትን ምእመናንን ልምነካ ኣሎና መንገዲ ምሕረት ፅረገልና ኩሉ ማእሰርቲ ሓጢኣትና ቆረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስ አንተ በደልናካ ናይ ሰብ ድኻም ትፈልጥ ኢኻ መውልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረናን ኩሉ ህዝቢ ፍትሓዮም ነፍሳት ኣክብርቲ ከዋይማቲ ከተስፋ ስላሴ ገብረ ትንሳኤ ወለተ እግዚ አጸደ ማርያም ወለተ ኪዳን ገነት መንግስተ ሰማያት ዕርፈልና ፍርአስምካ ምላና ቅዱስ ፈቃድካ ብምፍጻም አጽናዓና ወለዋ ጎይታናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርበልና ሰማያዊ ዝኾነ ብኻን ምሳኻ ማዕረ መሖይም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘላለም ኣለም እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻሞም ድማ ቅበል ምእንቲ ደናግል ንለምን አሜን። ጎይታ ይቅረበለልና። እግዚአብሔር አስቢ ትዕግስቶም ክህቦ ምን ትዕጉሳት ሰባት ንለምን አሜን። ጎይታ ይቅረበለልና። ብንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን መመንን ንለምን አሜን። ጎይታ ይቅረበለልና። እግዚአብሔር ሰናይ ዕድል ንኃጢአት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕዘም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰብ ስልጣንን ንለምን አሜን። ጎይታ ይቅረበለልና። እግዚአብሔር ነፍሲ ወከፍ ዝጥዕሞ ዝሓሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ጎይታ ይቅረበለልና። እግዚአብሔር መንገዲ የማን ክመርሖም ናብ መሕደሪኦም ካብ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ጎይታ ይቅረበለልና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጦመያትን ጽሙዋትን ንለምን አሜን። ጎይታ ይቅረበለልና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን አሜን። ጎይታ ይቅረበለልና። እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ ስራት ንለምን አሜን። ጎይታ ይቅረበለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን አሜን። ጎይታ ይቅረበለልና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን አሜን። ጎይታ ይቅረበለልና። እግዚአብሔር ብክልጡፍ ክፍውሶም ምሕረቱን ጸጋውን ክመልኦም ክልከሎም ምእንቲ ሕሙማትን ድያትን ንለምን አሜን። ጎይታ ይቅረበለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅረበለልና። እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ናዴታትና ኣሕዋትና ኣሓትና ንለምን አሜን። ጎይታ ይቅረበለልና። እግዚአብሔር ዝናም ኣብ ዘዘልዮ ቦታ ክዝን ምእንቲ ዝናም ንለምን አሜን። ጎይታ ይቅረበለልና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን አሜን። ጎይታ ይቅረበለልና። እግዚአብሔር ንምድሪ ዝዝራን ዝዕጸድን ክህባ ምእንቲ ፍረ ምድርን
ነዞም በረኸቱ ንልምን ዘሎና ዓይነ ልቦናና አብርዩ ብመንፈስ ሰላምን ፍቅርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር አምላክና ቀሪብና አሜን። ጎይታ ይቅረበለና ቃር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረተ ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር አምላክና ንለምኖ ለጸሎት እግዚኦ ለኩልክሙ ስገደ ቅዱስ እንዘ አሐዱ ለነ
ውእቱ ورثو لك ክርስቶስ ቅዱስ ማርያዊ መልአኽና ባትዩ ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ ካብ ኣንስቲ ብርኽቲ ኢኺ ክርስቶስ ወድኺ ለምነልና ስብሐት ወክብሪ ለስሉስ ቅዱስ ይደል ይደሎ ሙላው መንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደል ይደሎ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብሪ ለስሉስ ቅዱስ ይደል ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደል ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኦ ኣበይ ቀሲስ ቅዱስ ጸሎትካ ዝክረኒ ልመነካ ኣለኹ እግዚአብሔር መስዋዕትኻ የምዕዝ ማዕዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዴቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ أنت ولا تلو እግዚኦ ተሳሃለነ ሰላም
ኩልክሙ ምስለ በዝከ ስብሐት ወክብር ለስሉስ ቅዱስ ይደል ደሎ ሙላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎ ሙላብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታና መድኃኒና ኢየሱስ ክርስቶስ ዘየፍቅሮ ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 13 ካብ 1-9 ነፍሲ ወከፍ ነቲ ኣብ ልዕሊ መልእኽቲ ጳውሎስ ናብ ሰብ ሮሜ ምዕራፍ 15 ካብ 1-9 ክሳብ 13 ንሕና እቶም ብእምነት ብርቱዓት ዝኾንና ነቶም ዝደኸሙ ኣሕዋትና ክንድግፎም ዳኣ እምበር ንገዛ ርእስና ጥራይ ባህ ክብለና ኣይግባአናን እዩ። ነፍሲ ወከፍ ንብጻይና ምእንቲ ክንሃንጾ ሰናይ ንገብረሉ ባህ እውን ነብሎ ከመይ ክርስቶስ እውን ከምቲ ጽሑፍ ጸርፊ እቶም ዝጸርፉኻ ኣባይ ወደቐ ዝብሎ ንርእሱ ባህ ኣየበለን። በቲ ካብ ቅዱሳት መጻሕፍቲ ዝረኸበ ትዕግስቲ ምጽንናዕ ተስፋ ምእንቲ ክንረክብ እቲ ቀደም ዝተጻሕፈ ዘበለ ኩሉ ንትምህርትና እዩ ዝተጻሕፈ። ሓቢርኩም ብሓደ ኣፍ ኮይንኩም ንኣምላኽ ኣቦ ጎይታና ኢየሱስ ክርስቶስ ምእንቲ ከተኽብሩ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሕድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ይሃበኩም። ስለዚ ከምቲ ክርስቶስ ንኽብሪ ኣምላኽ ዝተቐበልኩም ንሕድሕድኩም ተቐባበሉ። ምክንያቱ ክርስቶስ ነቲ ነቦታት ዝተዋህበ ተስፋ ምእንቲ ከጽንዖ ኣምላኽ ሓቀኛ ከም ዝኾነ ምእንቲ ከርኢ ናይ ጉዙራት ኣገልጋሊ ከም ዝኾነ እነግረኩም ኣለኹ። እዚ ከዓ ከምቲ ኣብ ማእከል ኣሕዛብ ከመስግነካ እየ ንስምካ እውን ክዝምር እየ ዝብል ጽሑፍ ዘሎ ኣሕዛብ ንኣምላኽ ብምሕረቱ ምእንቲ ከመስግንዎ እዩ። ከም ብሓድሽ እውን እቶም ኣሕዛብ ምስ ህዝቡ ኮንኩም ተሓጐሱ ይብል። ቀጺሉ ከዓ ኩላትኩም ኣሕዛብ ንጐይታ ኣመስግንዎ ኩልኹም ህዝባውቲ እውን ይወድስዎ ይብል። ኢሳይያስ ከዓ ካብ ዘርኢ እሰይ ዝውለድ ክመጽእ እዩ። ንሱ ኣብ ኣሕዛብ ክገዝእ
ክዘርእ ክትንስእ እዩ ብኡ ኸዓ ኣሕዛብ ተስፋ ክገብሩ እዮም ይብል። በዓሊ መንፈስ ቅዱስ ኣዝኹም ብተስፋ ምእንቲ ክትህተሙ እቲ ዝኣመንኩምዎ ናይ ተስፋ ኣምላኽ ኩሉ ሓጐስን ሰላምን ይምላእኩም። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩልኻትኩም ይውረድ። ቅዱስ ዋርያ ጳውሎስ ሰናየ መልእክት ፈዋሲ ድውያን ዘነሳይከ አክሊል ሰአል ወጸሊ በእንቲአነ ያድን ነፍሳትነ በብዛ ሳህልኦ ወምሕረቱ በእንተ ስሙ ተንሥኡ ለጸሎት ለመንፈስከ አምላኽ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልምነካ ኣለና ገጽካ ርእየና ኣብ ማእኸልና እውን ምሳና ንበል ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኣጎይታ ንጹህ መስዋዕትን ነባብር ቁርባንን መንፈሳዊ ዕጣንን ናባኻ ነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ኣብ ጎይታና ኢየሱስ ክርስቶስ ምስ መንፈስ ቅዱስን አሜን። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ዮሃንስ ዝንገር ቃል እዚ እዩ። ጸጉን በረኸቱን ምስ ኩላህና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ዮሃንስ ምዕራፍ 4 ፍቕሪ 14 ስጋ ፍጻሜ ኣቦ ንወዱ መድሕን ዓለም ክኸውን ከም ዝለኣኾ ረኣና ንምስክር እውን ኣለና። ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣለና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ብመዓልቲ ፍርዲ ትብዓት ምእንቲ ክህልወና እታ ፍቕሪ ኣባና ምልኣት ረኸበት። ምክንያቱ ኣብዛ ዓለም እዚኣ ከምቲ ኢየሱስ ዝገበሮ ኢና ንገብር ዘለና። እታ ፍጽምቲ ፍቕሪ ንፍርሃት ኣውፂኣ ትድርብያ ደኣ እምበር ኣብታ ፍቕርስ ፍርሃት የልቦን። ፍርሃት ምስ መቐጻዕቲ ዝተሓዘት ስለ ዝኾነት ከዓ እቲ ዝፈርህ ብፍቕሪ ፍጹም ኣይኮነን። ኣምላኽ ቅድም ስለ ዘፍቀረና ንሕና እውን ነፍቅር ኢና። ነቲ ዝረአዮ ሓዉ ዘየፍቅር ነቲ ዝረአዮ ኣምላኽ ከፍቅር ኣይከኣሎን እዩ እሞ ንሓዉ እናጸልአ ንኣምላኽ ኣፍቅር እየ ዝብል እንተሎ ንሱ ሓሳዊ እዩ። እቲ ካብኡ ዝተቐበልናዮ ትእዛዝ እቲ ኣምላኽ ዘፍቅር ንሓዉ ድማ የፍቅር ዝብል እዩ። ኣቶም ሓዋተይ ዓለምን ፍትወቱን ኩሉ ሓላፊ እሞ ነዛ ዓለምን ኣብዛ ዓለም ዘሎን ኣይትፍተዉ። ስሉስ ዘህቦ ላዊከ ከማይበረነ እንተ ቅዱሳን ርያን አርዳኢከ ናዝዘነ መሳይልከ በእንተ ቅዱስ ስምከ
እግዚኦ ተሳለነ ሰላም ለኩልክሙ ስለ መንፈስ ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻ ኢኻ ኦ ጎይታ ንኣና ውርሶምን ብፅሒቶም ንምውራስ በቕዓና ትገብረልናን ልምነካ ኣሎና መገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ወቀባ ለቤተ ክርስቲያኑከ ቅዱስ እንተሳረርካ በእንቲአሆሙ ወባርክ ላይለ አባግ አመርየትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘወትለከ ምስለ ቅዱስ መንፈስ ስብሃት ወይ ህዚ እዜን ወዘልፈን ወለዓለመ ዓለም መስረቲ ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ምስለ ነብሲ ኣግብርቲ እዩ። ተስፋ ስላሴ ገብረ ትንሣኤ ወለተ እግዚ ኣጸደ ማርያም ወለተ ኪዳን ይኹን ኣሜን። ግብሪ ሃዋርያት ምዕራፍ 13 ፍቕዲ 33 ክሳብ 43 ምኽንያቱ ኣብ ካልኣይ መዝሙር ዳዊት ንስኻ ወደ ኢኻ ኣነ ኸኣ ሎሚ ወለድኩኻ ዝብል ጽሑፍ ከም ዘሎ ኣምላኽ ንኢየሱስ ካብ ሞት ከም ዝትንስእ ብምግባር ናባና ናብ ደቆም ነዚ ተስፋ እዚ ፈጸሞ። ከምቲ ነቲ ቅዱስን እሙንን በረኸት ዳዊት ክህበኩም እየ ኢሉ ዝተዛረቦ ከም ብሓድሽ ምብስባስ ከይርኢ ካብ ምውታት ኣተንስኦ። ከምኡ ኸዓ ኣብ ካልኣይ መዝሙር ንቅዱስካ ምብስባስ ክርኢ ኣይክትገድፎን ኢኻ ዝብል ዳዊት ግና ብዘመኑ ከም ፍቓድ እግዚኣብሔር ኣገልግሎቱ ምስ ፈጸመ ዓረፈ። ተቐቢሩ ኸዓ ምብስባስ ረአየ። እቲ ኣምላኽ ዘተንስኦ ግና ምብስባስ ኣይረአየን። እምበኣርሲ ኣቱም ኣሕዋትና እዚ ዝንገረኩም ዘሎ መልእኽቲ ሕድገት ሓጢኣት ብኢየሱስ እዩ ዝብል ከም ዝኾነ ፍለጡ። እቲ ብሕጊ ሙሴ ክጸድቕ ዘይተኻእሎ ነፍሲ ወከፍ ብኢየሱስ ዝኣምን ዘበለ ይጸድቕ። ስለዚ እቲ ብነቢያት ኣቱም መላገጽቲ ረአዩ ሓደ እኳ እንተነገረኩም ኮቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ኣባኻትኩም ከይፍጸም ተጠንቀቑ። ጳውሎስን በርናባስን ካብቲ ቤት ጸሎት ኣይሁድ ክወፁ ከለዉ ኸዓ በታ እትመጽእ ሰንበት እውን ከም ብሓድሽ ነዚ ቓል እዚ ክነግርዎም ለመንዎም። እቲ ኣኼባ ምስ ተበተነ ኸዓ ካብ ኣይሁድ ካብቶም ንኣምላኽ ዝፈርሁ ናብ እምነት ኣይሁድ ዝኣተዉ ወገን ኣሕዛብ ብዙሓት ንጳውሎስን ንበርናባስን ሰዓብዎም። ንሳቶም ከዓ ተዛረብዎም። ኣብ ጸጋ ኣምላኽ ጸኒዖም ክነብሩ ድማ ኣተባብዕዎም። ናይ እግዚኣብሔር ቃል መለ ዓበየ ተላዓይለ ኣብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ ንስሙ ምስጋና ይኹን ኣሜን። አንተ አምላክ አባዜ ኩሎ ቅዱስ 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 አንተ
አንተ ቃለ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕታ ኣቦና አብርሃም ተቐበልካ ኣብ ክንዲ ይስሐቅ ወዲ በጃኸም በጊ ዓዳሊኻ ዘውረድካሉ ጎይታ ከምኡ መስዋዕትናን ዝማዕዛ ዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ፅዩቅን ሓጢኣትና ንፅሓን ኩንከን ግበረና ኦ መፍቀር ሰብ ኣብ ቅኒ ናይ ምፅናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ምንፅህና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ቅድስት ቤተ ክርስቲያን ክዝክራን ልምነካ ኣለና ጸልዩ በእንተ ሰላም ቤተ ክርስቲያን አቲ ቅዱስ ጉባኤ እንተ ሐዋርያት ርትዕት ኀበ እግዚአብሔር አሜን። ክርያላይሶን እግዚኦ ተሳለነ ኦ ጎይታ ነፍሳ አቡነ አንጦንዮስ አዕርፍ ኣብ መንግስተ ሰማይ ድማ ምጻድቃን ሓድሮ ሓላዊ ከም ዘይብለና ባጊዕ ኮይንኸም መንጣል ተኽላውን ከይበታትነና ካባንያት ተፈሎ መናፍቃን ድማ ከይሳለቁና ኣብ ክንዱ ርኅሩሕን ኣብ ክንዱ ርኅሩሕ ሓላዊ ግበረልና ኣብ መንበሩ እምብረልና ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ ሰማዕት ከመ ያዕርፍ እግዚእነ ሰበ ሰላም ወይስግደን እንቲ ወነላዌር ወአቃቢር በመንበሩ አሜን። ክርያላይሶን እግዚኦ ተሳለነ ኦ ጎይታን ማሕበርና ዘክረምን ባርኮምን ቅዱስ ምጽትም ብዝኾነ ብዘይን ምስልኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ኣድለን ብቑነታ ሃይማኖት ዘዕረፉ ቦታትና ኣዴታትና ኣሕዋትና ንሓትና ቤት ጸሎትን ቤትናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕርና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን ሞኤልሃ ጸልዩ በእንተ ማኅበርነ ወክብተ ለኵልነ አሜን። ክርያላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእ እሞ ጸላትኻ ይበተኑ ቅዱስን ብርኹን ስምካ ጸልኡ ኩሎም ካብ ቅድሚ መፅሒ ረኽቦ ዝዋገና ኩሉ ግዜ ብበረኸት እልፍን ኣይላፋትን ትልፊት ኣይላፋትን ብርኻት ትኹን ብሓደ ወድኻ ምስጋናን ስልጣንን ምስኡን ዝመንፈስ ቅዱስን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም ድሕነት ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልክ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ኣረገልና አሜን። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልክ ደስ ይበልኪ እቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን። ማርያም ቅድስት ንጽሕትን ወላዲተ ኣምላክ ደስ ይበልክ ደስ ይበልኪ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምና አሜን። ንግስቲ ዝኾንክኦ ንጽሕቲ ድንግል ደስ ይበልክ ደስ ይበልኪ ናይ ባህሪና ትምክሕቲ ዝኾንክ ደስ ይበልክ ደስ ይበልኪ ኣምላኽና ዝወለድክልና ደስ ይበልክ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ልምነከሎና ውእቱ ጊዜ ባርኮት ወዝውእቱ ጌጣን ሩይ እግዚእ ሰብሖቱ ለመድኃኒነ መርገሬ ማርያም ዕጣን ውእቱ እስመ ዘውስተ ከርሳ ዘይትመዓዝ እምኩሉ ዕጣን ዘወለደቶ መጻዋ ድኃነነ
كما إلينا طاوينا تولونا لداويد وكان مرعود لعبونا بيتروس يوحنس ومالك تلعبونا اسماويت برانا مريم ማርያም ድንግል ንጽሕት ሰምራ ወሰርገዋ ደብተራ ለማይደረ ፍቁር وهيك لموت ዘካርያስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ውርየ ሎቱ ወኪሩ ቅዱስ እግዚአብሔር በአባይ ላብ ወክቡር በውስተ ረበዋት ቅዱስ ቅድስት ድንግል ማርያም ተወልደ ጌታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ ቀይ መስቀል ተሰቀለ። ኦ ጌታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ሳልሳይ መዓልቲ ካብ ሙታን ተገሊጸ ምስጋና ዝተመዓረገ አብ መነኮስ ተቀመጠ ሕያዋንን ሙታንን ዝፈርድ በሐዲስ መሲሉ ምስጋና ንወልድ ምስጋና ንመንፈስ ቅዱስ ይኹን ቅዱሳን ዘለዓለመ ዓለም አሜን አሜን። ይኹን ይኹነና
ቅዱስ ቅዱስ እግዚአብሔር ጸጋ ዘእግዚአብሔር ያሃሉ ምስለ ኩልክሙ ለአምላክነ ጽንኦ ህሊና ልብክሙ ዘበሰማያት ዘበሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚር ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርኽ ዘይሓልፍ ሓጎስ ዝህብ ካብ መዕንቀብ ጸልማ ዘውፃኻና ዘይርከብ ብርሃን ከዓ ፀጋኻና ነተንባኻ ንኣምን ካብ ማእሰርቲ መቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብመርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታ ልምነካ ኣለና ሰምዓና ንኣኻ ንመስክንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ወጎይታ ንሕና ባረትካ ንምስክነካ ኣሎና ወጎይታ ኢየሱስ ክርስቶስ ለመነና ስምዓና ንዓበሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መጺ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካ እዮም ንሞት ዘለፎ ንጸልማት ሳቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ቡድ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ እዚ ህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምእንቲ እዝኒ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ናባኻ ንቐርብ ኣለና ዘይልወጥ ናትካ እምነት ሃብካና ብውሃ መሰርቲ እምነት ክንሰዕር ገበርካና ካብ ሰብ መርሓቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ክንካ ንማዕረግካና ወጎይታ ነቶም ድልሙናኻ ስምዓ እዮም ወጎይታ እዞም እንድልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምትላት ፀላእ ክንህሎ ዘይቋርፅ ፀሎት ሃበና
ኦ ዘላለሞም ክስማዕን መበለት ኣፀናንዕ እንዘኽታማት ከዓ ተቐበል ብሓጢኣት ንርኹ ስብረትካ እንፅህ ንዓይሻ ለብም ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦጎይታናን ኣምላኽናን ብሩኽ መንግስትናትካ ኢመን ኩልና ፀግዑ ኩነና ስመለከ እግዚኦ አምላክነ መንግስት ብሩህ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባለ አምላክ ቅረበለልና ጾምና ጸሎትና ዕጣንና መስዋዕትና ሁሉ ተቀበለልና ብርሃነ ጥምቀትካ ድማ ብዳሕነ ሰላም ኣብፅሓና ነብሳተ ኣግብርቲከ ኣይማትከ ተስፋ ስላሴ ገብረ ትንሳኤ ወለተ እግዚ ኣፀደ ማርያም ወለተ ኪዳን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ምፅና ኸባኻ ይመስኻ ፀናና ዓልና ብሰማያት ትነብር ኣቦና ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት ጌራና ሎማ ንሕና ንዝበደሉና በደሎም ከምዝሓደግናሎ በደለና ናብሳና ንበለገልና ናብ ኩሉ ፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ክድንግል ኢኺ ስጋውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ ንትኺ ካብ ኣንስቲ ብርኽቲ ኢኺ ፍረ ከርሶም ብሩኽ እዩ ኦ ምልዕተ ጸጋ እግዚኣብሔር ብዛኽ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ጸጋ ዝተመላኽኦ ድንግል ማርያም ደስ ይበልኪ እግዚአብሔር ምሳኺ እዩ ለምንልና ናብ ፍቑር ወድኺ ኢየሱስ ክርስቶስ ሓጢኣትና ሓስረትና መንፈስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ዓለም እንስ ለጸሎት እግዚኦ ተሳሃለነ ለኩልከሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክብሪ ብዙሓት ነቢያትን ጻድቃንን እንደለይ ግና ከዓ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ከዓ ይሰምዑ ናታትኩም ግና ዝርእያ ዘሎ ዓንትኹም ንሰምዖ ዘሎ ኣዛንኩም ብፅኣትን ዝርከዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና ወንጌል
ቅዱስ ለሰቢያ ወንጌል ቅዱስ ኦ ጎይታ ኦ ጎይታ ካባኻ እንደልዮ ክንረክብ ኣብ ንጽልየሉ ምደልኖም ግዜ ክንዝክሮም ዘኩርና ንዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓርፎም ንኹን ንዝሓሞም ብፁፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ንዓኻ ምስጋና ክሳዕርያም ነቕርብ ኣለና ንዘለዓለም ዓለም አሜን። ናሁ ሰማይናሁ በኤፍራታ ወረከብናሁ ውስተ ገዳም ወንበው እንከሰ ውስተ አብያቲሁ ለእግዚአብሔር። እነሆ ብዛዕባ ኣብ ኤፍራታ ሰማዕና ኣብ መሮር ያዓር ረኸብናያ ናብ ማሕደሪኡ ንእቶ ኣብ መርገጽ እግሩ ንስገድ ናሁ ሰማይናሁ በኤፍራታ ወረከብናሁ ውስተ ገዳም ወንበውእንከሰ ውስተ አብያቲሁ ለእግዚአብሔር። ወረከብና ውስተ ገዳም ንበው ውስተ አብያቲሁ እግዚአብሔር ናሁ ሰማይናሁ በኤፍራታ ወረከብናሁ ውስተ ገዳም እንከሰ ውስተ አብያቲሁ ለእግዚአብሔር። ናሁ ናሁ በኤፍራታ ወረከብናሁ ውስተ ገዳም ንበውእንከሰ ውስተ አብያቲሁ ለእግዚአብሔር። ነው
ረከብናሁ ውስተ ኦመ ገዳም ውሳቢያቲሁ ለእግዚአብሔር ልዑል እግዚአብሔር በኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዕ በብግዜን በብሰዓቱን ብምፍርሃን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓናን መብቀር ሰብ ንቅዱሳን ደቀ መዛሙርትኻን ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓላማ ቀዲሙ ዝነበረ ሕቡ ምስልካን ዝለኣካዮም ንስኻኻ ሕጂኻ ጎይትና ኣምላኽናን ብርሃንካን ፅንቅኻልና ኽልና ናይ ልብናን ናሒልናና ናሕንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራኻ ይኹን ኣብ ክንዲ 1 30 60 ሚእሰና ፍረ ብሂወት ነኽበር ባርኸና ናይ ህዝብኻ ኣበታ ክትሓድግ መንግስቲ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ መስግንዎ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ጳራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ዋዝምኡ ወንጌለም ቅዱሰ ዜናው ለእግዚእና ወመድኃኒና ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ዘዜነወ ሉቃስ ቃለ ወልደ እግዚአብሔር ክርስቶስ እግዚእ አምላክ ኩሉ ጊዜ
አምላክ ያዕቆብ ከበሮ መዝሙር ዘምር መሰንቆ ጎይታ አምላኽና ነመስግነካ ኣለና እግዚኣብሔር ኣምላኽ ዝንበበልና ቃል ወንጌል ሰሚዕና ክንፈሪ ደግፈና ሰማዕቲ ቃል ጥራሕ ዘይኮነ ገበርቲ ቃል ግበረና ነብሳት ኣክበርቲ ጎይማቲከ ተስፋ ስላሴ ገብረ ትንሣኤ ወለተ እግዚእ አጸደ ማርያም ወለተ ኪዳን ገነት መንግሥተ ሰማያት ያዕርፈልና ሽምካ ክንጽኦ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብስይ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌለ መንግስቶ ወጽድቆ ዘአውፌኒ አውፌከ ወየዲያቆን ንስውስ መከረ መንግሥተ ሰማያት ኣብ ሎጀ ጭርየጾ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 4 ካብ ቁፅሪ 16 ክሳብ 32 ናብታ ዝዓበየላ ናብ ናዝሬት ድማ መፀ። ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣተወ ከንብብ እውን ተንስአ። መጽሓፍ ነቢይ ኢሳይያስ ከዓ ሃብዎ። ነቲ መጽሓፍ እንተቆልዖ ከዓ እዚ ተጻሕፎ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ፣ ንምሩኻት ክመልስ፣ ንዕውራት ምርኣይ፣ ንጉፍዓት ከዓ ምውፃእ ሓራ ክሰብኽ፣ ሕሪቲ ዓመት እግዚኣብሔር እውን ክሰብኽ ለኣኸኒ። ነቲ መጽሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም ተፈጸመ ክብሎም ጀመረ። ኩሎም ከዓ መስከሩ። በቲ ካብ ጓፉ ዝወፅእ ዘረባ ጸጋ ድማ ይግረሙ ነበሩ። እዚስ ወዲ ዮሴፍ ዶ ኣይኮነን ከዓ ይብሉ ነበሩ። ንሱ ድማ ብርግጽ እዚ ምስላዚ ፈዋሳይ ርእስኻ ፈውስ፣ እቲ ኣብ ቅፍርናሆም ዝገበርካዮ ከም ሰማዕና ኣብዚ ኣብ ዓድኻ እውን ከምኡ ግበር ትብሉን ኣለኹም በሎም። በለ ከዓ ነቢይ ኣብ ዓዱ ከቶ ከም ዘይከብር ብሓቂ እብለኩም ኣለኹ ብሓቂ እብለኩም ኣለኹ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓፅወሉ ኣብ ኩላ እታ ምድሪ ከዓ ዓብዪ ጥምየት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን። ኤልያስ ከዓ ናብቲ ሓንቲ መበለት ሰይትቲ ኣብ ሰራጵታ ናይ ሽደና እምበር ናብ ሓንቲ ኸባታተንሲ ኣይተላእኸን። ብዘመን ነቢይ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም። ንእማን ሶርያዊ ጥራይ ደኣ እምበር ካባታቶምሲ ሓደ እኳ ኣይነጽሐን። ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ። ተንሲኦም ካብ ዓዲ ናብ ወፃኢ ከጥድፍዎ ኣውፅዎ ከጥዝፍዎ ከዓ ናብ ገምገምቲ ዓዶም ተሰሪሓትሉ ዘላ ከረን ወሰድዎ። ንሱ ግና ብማእኸሎም ሓሊፉ ኸደ። ድሕሪዚ ናብ ቅፍርናሆም ከተማ ገሊላ ወረደ። ብሰንበት እውን ይምህሮም ነበረ። ዘረባኡ ብስልጣን ስለ ዝነበረ ድማ ብምህርኡ ተገረሙ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል
يمثلك أرأيكم لحزبك إليك وأدعمكم لحزبك بمزرعة هورغا وسزيو وايرك سوا ምናልባት ሓደ ሓደ ወዶም ጌም ከይሉ ቸግበሮም ኢለ ኣለኹ ቅድም ሳምንት ምረዳግ መግዛ እዝመ መጻይከ በእንተ ዝንቱ ጽባ አዚብል ሮጋን እግዚኦ ኢየሱስ ጻኡም ንኡሰ ክርስቲያን እግዚአብሔር አምላክና ብዘይትንመፀ ብምፍቃርካ ናብ ዓለም ብምፍቃርካ ንሓደ ወድኻ ጠፈ በጌ ናባኻ መልስ ናብ ዓለም ሰደድካዮ ኦ መምህርና ናብዚ መፍሪ ቁርባን ኣብኡ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልፅልለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦር ነዘባህሪና ዝፈተኻዮ ኦ መፍቀር ሰብ ካብ ርራያኻ እንደምን እንደልና ኣሎና ምእንቲ ንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻን ንኩሉ ህዝብኻ ምንፈራረዲ ከይኮነና ንምድሓንና ንመደምሰስ በደልናን ምዝላልና ሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም ለነ ለኩልክሙ ሕጂ ከዓ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻን ልምን እንደልና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስ ቤተ ክርስቲያን ዘክር ጸልዩ እንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ክርያ
ጸሎት ለነ ለኩልከሙ ምስለ መንፈስከ ደጊምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነብሲ ኣብነ አንጦንያስ ኣብ መንበሩ ድማ ኣብ ክንዱ ሓላዊ ኣንብረልና በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለነ የንቲሁ ኖላዊ ኄር ዋቃብየ ዲበ መንበሩ ዘሃገር አባየ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ዚዮ ተሳለነ ለኩልከሙ ምስለ መንፈስከ እጅኻ ኩሉን ዝኽእል እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና መፍቀሪ ሰብ ካብ ራኻን ልምን እንደልና ኣለና ጎይታን ማሕበርና ዘክር እሞ ባርኮም ጸልዩ ባበዛቲ ቤተ ክርስቲያን ቅድስት ወማይበር ውስቴታ ማይበረነ ባርግ እከ በሰላም ዘይ
ምቁራትን ብዘይምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ሃዋና እንድሓር ንዝመፅውን ንዘለዓለም ሰናይ መዋዕል ሃብ ኦ ኣምላኸይ ተንስእ እሞ ጸላትካ ይበተኑ ቅዱስን ብርንኩን ስምካ ጸሉ ካብ ቅድሚ ገጽካ ይረሕኹ ዝብኻ ግና ኩሉ ግዜ በረኸት ጥልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም በጥበበ እግዚአብሔር ጸሎተ ሃይማኖት ናምን ባህዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያሰርይ ወዘያሰርይ ኩሉ ተሓዘ ሰማይን ምድርን ዝረን ዘይረን ብዝፈጠረ ብሓደ እግዚአብሔር ኣብ ንዓምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ኩሉ ዝኾነ ወልዳ ዋህዱ ናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ሳብ ማዕረግ ዝኾነ ኩሉ ዝተፈጥረ ዘይኮነ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምንታና ምንትሰና ካብ ሰማይ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰብአ ዓመመ መከራ መስቀል ተቐበለ ሞተ ተቐብረ ካብ ቅዱሳት መጻሕፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታት ተፈሊሰ ብኽብሪ ናብ ሰማያት ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንሕያዋንን ሙታን ክፈርድ ብኽብሪ ክመጽእ እዩ ንመንግሥቱን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ናምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነ ብሓንቲ ቅድስቲ ቤተ ክርስቲያን ናምን ንሕድገት ሓጢኣት ብሓንቲ ጥምቀት ናምን ትንሣኤ ሙታን ዘለዓለም ዓለም ዝመጽእ ሕይወት ተስፋን ወንሴፎ ትንሣኤ ሙታን ወሕይወተ ዘይመጽእ ንጹእ ዝኾነ ካብ ቁርባን ይቀበል ንጹእ ዘይኮነ ግና ይቕረብ ንሰይጣን ተራንትን ንሰራዊቱን ብተዳለወ መለኮት ሓዉ ከይነድድ ኣብ ልቡ ቂምን በቐልን ኣብ ሕሉእ ንዕውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻብኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህንካ ዘስተሓቀረ ወይ ዝሰሓቐ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ድማ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ግባር ስርዓትን ዋብ ሰላምን ፍቕርን ክውዕልናን ቅምን ቅንዓትን ሽጋዊ ፍትወትን ኣሕረቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ምስ ዘስመሩኻ ቅዱሳን ኣገልገልትኻ ክጽምበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ
ለጸሎት ተሳለ ሰላም ለኩልክሙ ምስለ መንፈስ እግዚአብሔር አብ የዘላለም ዘለሃኮ ለሰብእ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርከ ቀደም ቅንዓት ሰይጣን ንዓ ናብ ዓለም ዝኣተወ ሞት ምምፃእ ሕያው ወድኻ ብጎይታና ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ሰማያት ምስጋና ይኹን ስብሃት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ሰላም ስምረቱ ጎይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከውን አንጽሃና ንኩልና መንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዮም በእንተ ሰላም ፍጽምት ወፍቅር ታምሆ በይናቲክሙ በአምሃ ቅድሳት ዋነ ይቅረ በሉልና ምስጎራ ብትና ናይ ይቅረታ ሰላምታ ንላዋወጥ ወንትመጦ ለኩነኔ እምሃብትከ ቅድስት እንተ ይእቲ
እንበለሞ ሰማያዊት ብጎይም ብዘይ ፍርዲ ካብ ስጋካን ደምካን ውበትካን ክንቅበል ሃበና ንሳ ከዓ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰኣኒ ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን እግዚኦ አይርፍ ነብሰ አቡነ አንጦንዮስ ምስ ብፃም ጳጳሳትና አባ መቃርዮስን አባ ሽኖዳን ምስ ኩልና ህዝበ ክርስቲያን ይኹን ሃገርና ኤርትራን ነዛ ዘለና የሃገርን ብረድኤትን ብሰላምን ዘለዓለም ዓለም ሓልወልና ምስለ ነብሳታ ግብርቲከ ሃይማቲከ ተስፋ ስላሴ ገብረ ትንሳኤ ወለተ እግዚ አጸደ ማርያም ወለተ ኪዳን ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ አይኮተ ለአምላክነ ይደሉ አልባብክሙ ሀብ እግዚአብሔር አምላክነ እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለም ክሳዕ ዘለዓለምን እግዚአብሔር ብሰለስነቱ ኣሎ እግዚአብሔር ብመለኮቱ ኣሎ እግዚአብሔር ኣብ መንግስቱ ኣሎ ቅድሚ ዋጋሕታን ፅባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ገጽ ምድሩን ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝቐሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ብኣርኣያኡን ብኣምሳሉን ከይፈጠሮን ትእዛዙ እውን ከየፍረሰን እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለም ዓለም በእንተ ብፁዕ
ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ የርዋቃብየ ዲበ መንበሩ ወብፁዓን ጳጳሳቲና አባ መቃርዮስ ወአባ ሽኖዳ እንዘ ያክቱከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ በእንተ ኩሎሙ ቅዱሳን ወሰማዕት ላዕረፉ በርትዕት ሃይማኖት ማቴዎስ ወማርቆስ ሉቃ ዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባናን ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴ ኻ እውን ክሳዕ መወዳእ ሰዓት ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሞ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮም ብሰላም ብጥዕናን እናቦትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይ ዛዕመ እዚኣ ፍረ ምድሩ ባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓዝቡ ልቢ ፅኑዓት ሓያላት ዝኾኑ ምለስ ኩሉ ሰብ ኣብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንሱ ከበብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብኾነ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነፍሳት ኣግብርቲ ማቲከ ተስፋ ስላስየ ገብረ ትንሳኤ ወለተ እግዚ ኣጸደ ማርያም ወለተ ኪዳን ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህትን መጋረጀ ብመጻሕፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ አሮሙ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓረሓሎም ኣብ ቅድመ ፍረን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ተጨነቐት ሰብናት ኣሓጉስ ብፅኑዕ ማእሰርቲ ተኣስሩ ናብ ስደትን ኣብ ምርኮን ንዘለውን ብመሪ መግዛእትን ተታሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንፅልየሉ ግዜ ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ድሓን ርስኻ እውን ባርኽ ኦ ጎይታ ህዝብኻ ድሓን ርስኻ እውን ባርኽ ኦ ጎይታ ህዝብኻ ድሓን ርስኻ እውን ባርኽ ክሳዕን ዘለኣለም ሓልዎም ንዕብዮም አሮሙ እግዚኦ ወተሰሃሎሙ ለሊቃነ ጳጳሳት
ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሪ ውንፅን ትበል መሰረታት ሕንዚ እውን ይደንግጹ። በፈቃደ አቡ ወረደ ሀበ ማርያም ታንገደ በድንግልናን ጹህ እግዚአብሔር ተወልደ ውስተ ጽባህ ነጽሮም በጎለ እንስሳ ተወድየ አምሃ ንግሶ ተወፈየ ወከመ ሕፃናት በከየ እንዘ ይስእል እምአጥባተ እሞ ሲሳየ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣዲኡ ምግቢ እናደለ ከም ህፃናት በኸየ ብግሃት ተመላለሰ ከም ሰብ ተራእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሉ መለኮቱ ንገዛእቲ ጽልመት ሰዓረ አውስኡ ቅዱስ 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 እግዚአብሔር ሰማያት ወምድረ ቅድሳት ቅዱስ ቅዱስ እግዚአብሔር በስላሴሁ እንዘ ነጋሲ ለሊሁ አየ ትሕትናሁ ከመ ገብር እግዚኦ በውስተ መንግሥትከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ
ለፈያታዊ ዘይማነ ዲበ ዕፀ መስቀል ቅዱስ ንሰ ዝፈጠረና አዳም ካባሮት ኃጢአት ምእንቲ ናፃ ኸውፅእ ኣዳውን መከራ መስቀል ዘርገሐ አንስኦም እደዊከ ቀሳውስት በይእቲ ሌሊት እንተ ባቲ አመያገብእዎ ነስአ ህብስተ በእደዊሁ ቅዱሳት ወብፁዓት ለነውር ከመ ዝንቱ ውእቱ በአማን ናምን ሰማይ ናባኻ ናበብኡ ጠመተ ኣመስገነ ቋረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም ዝህብስ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ በሎም አሜን አሜን ናምን ወንታምን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማን ማይን ወይንን ሓዊሱ ከዓ ኣመስከነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦ አሜን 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 ናምን ወንታምን ንሴብሐከ እግዚእነ ወአምላክነ ዝንቱ ውእቱ በአማን ናምን ነቲ ሰራዊት መላእኽቲ ብፍርሃትን ብርዓድን ዝቖምሉ ንዑ ኣብ መጋባእ ያቖምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማንቲዑ ዘሰዮም ንጽሙዕ ሓመትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፎ ንምውታት ከተንስኦም ሞተ ሞተ እግዚኦ ወትንሣኤከ ቅድስት
መንግስት ናምን እርገጠገ ወዳግመ ትክም ንሴብሐከ ወንታመነከ ንስእለከ ወናሰበኩ ካብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ምዉታት ተፈሊተን ስአን ኣብ ደቀ መዛሙርቱ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅርሐ ጽዮን ከዓ ተራእዮም ብኣርብዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊ ሰዳደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምኣቶም ትቅዱስ መንፈስ ካስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ተዛረብካ እግዚኦ መሐረነ እግዚኦ ማገነ እግዚኦ ተሳ በኩሎ ልብ ናስተብቅዮም ለእግዚአብሔር አምላክና ህብረተ መንፈስ ቅዱስ እናይ ከመይጸግወን በከመ ሀሎ ህልወ ይሄሉ ለትውልደ ትውልድ ለዓለም ንኩሉ ህዝብኻ ንዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ገርካ ሃቦም ይበር በዘዚአከ መንፈስ ቅዱስ አበነ ንበር በዘዚአከ መንፈስ ቅዱስ ወፈውሰን ዘንቶ ጵርስፎራ ከመ ብከነ ከመ ብከነ ኩሉ ዓለም ዘለኩሉ ለዓለም ዓለም ዓለም ከስሙ
ለእግዚአብሔር ብሩክ ከስሙ ለእግዚአብሔር ብሩክ የመጽእ እግዚአብሔር እግዚአብሔር ይትባረክ ይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩክ ለይኩን ፈኖ ፈኖ መንፈስ ቅዱስ ላዕሌን ሰዳ መንፈስ ቅዱስ ላዕሌነ አንስ ለጸሎት ተሳለስነ ለኩልክሙ ምስለ መንፈስከ አየትየ ብሔራ ለጥበብ ዋይቴ ማሂደራ አየት የደወላ ወባይቴተ ረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበ እዩ ወሰና ኸበ እዩ ኣሳር መገዳ ኸበ እዩ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ከመን እዩ ሟት ሰብ መገዳ ኣይፈልጣን እዩ ኣባሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓብአት ንዓ ዘጥረዩ
ምስ እግዚኣብሔር ተዓራረኹ ንዓፀሉ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ ናብ ነፍሲ ፃድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምክርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ትፍቅር ንዝሕልዋ ትሕሉ ንዓደልዩ ከዓ መጎሲ ይረኽቡ ብመገዲ ሓቂ ትኸይን ዘፍቅርዋ ጥሪት ምንቲ ክትቦ መዛግብቶም ተድላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስ ንሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆን ገዛ ርእሳ ኣብ ቤት ሃነፀት 7 ዓኑዳ ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናደት ኣነ ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥባሓት ስጋኡ ተበጀወናን ብምሳት ደሙ ተሻየጠናን ንዘለኣለም ዓለም ንመንግስቱ ዝሓረየናን መድሃኒና እዩ ወሃረየ ለመንግስቱ ለዓለም ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ምድር ሲሳየነ ዘለለዕለትነ ሀበነ ዮምነ አበሳነ ወጌጋየነ ከመ ንሕነኒ ንህድግ ሰለነ ኢታብአነ እግዚኦ ሰመ ሱት አላ ድነነ ወባልአነ እምኩሉ ኮይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወኮበከ በከመ አበሳነ በከመ ምሕረትከ አምላክነ ወኮበከመ አበሳነ በከመ
ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወንብፃ ቅድመ ገጹ ለመድኃኔ ዓለም በአሚነ ዚአሁ ሆሃተ መኳንንት በግ ይምጻእ ንርአዮ በአእይንት ወንጥሖ በአይዳው ከመ ንትፈሳይ ቦቱ በገ ይምጻእ ቡክን ሕጎስ በዒንትና ንርአዮ በዳውናው ንጥበሓዮ ስጋኡ ምዝህብስ ሓደ ይኹን ደሙ እውን ናብ ዝፅዋዕ እዚ ይፍሰስ ይምላእ ካባና ንሓደ እኳ ካብ ዝህብስ እዚ ክቕበል ከሎ ብዘይ ስጋ ብዘይ ደምን መንፈስን ጥራሕ ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ለእግዚአብሔር በፍርሃት ከእግዚኦ ንሰግድ ወንሴባት ናይ ንስሓ ጸሎት እግዚኦ ጎይታ ኩሉ ዓለም ዝሓሰ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወደኻ ብጎይታናን ኣምላኽና መድሓኒናን የሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካሃንፃየ ናይ ሲኦል ኣፍ ደጌታት ከጥፍዋን ከናውፅዋ ናይ ኩሉን እዮም መፍትሒ መንግስቲ ሰማያት ንዓኻ ኸበካየ ኣብ ምድሪ ዝኣሰርከየ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሐ ድማ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡእትና ንስን ባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፅን ይኹኑ ሓጥን በደለኛ ምዝኾንኩ ብኣይ በቓል ባርያኻ ፍልጠት ብዘይፍልጠት እንተበደሉ ጎይታ ነገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸዓ ሓጢኣተኛን ዝኾንኩ ንዓይን ንትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፅን ይኹኑ ሓጥን በደለኛ ምዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቑ ናይ ሰብትና ንስንባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ ዝበዝሕ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብትና ንስንባሮትካ ካብ በደልን መርገምን ኣድሕኖም ኦ ጎይታ በ ንዛርቦን ንሰርሑን ንሓስቦን ኩሉ ንዓኸን ተበደልና ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ጎይታ ዘፍትሐና ነፃ ዝወፀና ንግበረና ንኹሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ንሰሊቃን ኣባስ ኣባ አንጦኒዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽ ንብዙሕ ዓመታትን ኣባ ሽኖዳን ዘክሮም ኦ ኣምላኽ ንብዙሕ ዓመታትን ነዊሕ ዘመናትን ብፅድቅም ሰላምን ሓልወልና
ኦ ጎይታ ንመፍቀር እግዚአብሔር መርሕ ሃገርና ዘክሮ ኦ ጎይታ ንሃገርና ኤርትራ ዘክራ ኦ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናት ኣናጉንስ መዘምራን ደናግል መነኮሳት ጠዋርን ረዳእን ዘይብለን ዘኽታማ ዝሰቡትና ንስና ኣረከብትን ህፃናትን ኣብ ዘቅድስ ቤተክርስትያን ቀቂሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳት ኣክበርቲ ከዋኢማቲከ ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሓትናን ዘክር ነፍሶም ምስ ኣብርሃምን ይስሐቅን ያዕቆብን ንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓልን ምውጋዝን ኣድሕነና ብክሕደትን ርክሰትን ምስክሓትን ለወጥ ሃይማኖትን ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ከም ንርብሕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ምስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፍ ሂወት ፀሓፈልና ብጎይታ ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ኣጽር ለቅዱሳን አሃዱ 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 ውእቱ መንፈስ ቅዱስ እግዚአብሔር ምስለ ኩልከ ምስለ መንፈስከ መሐረነ
ክርስቶስ መሐረነ ክርስቶስ ማረነ ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኦ እግዚአብሔር አምላኽና ኣብ ንስሓን ዘለው ህዝብኻ ተመልከት ከም ዕብየት ረብዓትካ ቅረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ክቃ ዘውሮምን ሓልዎምን ዝቐደመ ኣበሳኦም ሰላም ይቕረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኣምላኽናን መድሓኒናን ኢየሱስ ክርስቶስ ምስኡ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ኣለሙን ኩሉ ሰዓን ዘለኣለም ኣለም እግዚኦ ተሳሃለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣንገታን ናይ ብሓቂ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህወትን መድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብኡ ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ዘበን ጴንጠናዊ ጲላጦስ ብሰናይ ምስክርነት ስማዕ ዝኾነ ምእንታና ምእንቲ ህይወት ክልና ሓሊፉ ዝሃቦ እዩ ኣምን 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 እመን እውን መለኮትካ ትሪቱ ኮታ ሓንቲ ሰዓት ወይ ከም ቅፅበት ሓይሊ ከም ዘይተፈልየካ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሚን ኣምን ኣምን ኣምን
እእመን እዚ እዚ ስጋን ናይ ጎይታናን መድሓናን ኢየሱስ ክርስቶስ ስጋኡ እንደምን ከም ዝኾነ ንዑ በዘይ ምትሕዋስ ምድብለም ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስለዋ ሰማያዊ ኣቦን ብስማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም ኦ እግዚአብሔር አምላኸይ ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብል ካህን ጸጋ መንፈስ ቅዱስ ፈኑ
ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ ዕለት አዋያነ ዓለም አንቱም በብዙ ተገሳሉ ቅድመ ፈጣሪ በኩሉ ሰዓት እንበለ ንስሓ ጭያነ ይንሳነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ዑድዋንስ በአስማቲክሙ ቅዱሳነ ሰማይ ወምድር ማኅበረ ሰያንትሙ ዝክሩነ በጸሎትክሙ እንተ ማርያም እሙ ተማይጸነ በክርስቶስ ሥጋሁ ወደሙ እግዚኦ ኩነኔክ ሃባ ለሃገር ጽድቀከን ለወልደ ሃገር አግር ጸራታይተ እገሪሃ ከብዝባ ወሃይማኖታ ሀገሪትነ ኤርትራ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ተማረ ያማረ በእንተ ማርያም መሐረነ ክርስቶስ ተማረ ያማረነ በእንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ዳሊለ ማርያም ወልድኪ ሳይሎ ይክፍለነ አነም ወበንተ ኩሎሙ ክርስቲያን ለይቤሉና ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ እድር ሃበኒ ከመንሳእ ለህይወት ዘንተ ስጋ ወደመ ዘንበለ ኩነኔ ሃበኒ እድወር ፍሬ
አስተርኢ በስብሐቲከ ወየወለድከ እንዘ ጀብር ዘዚአከ ፈቃደ በተአምኖ እፄወአከ አበ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ምልኮት ወለድከ ስብሐት ለዓለመ ዓለም አለ አንተ እኩዝ ወስቡህ ለከ ስብሐት ለዓለመ እስመ ኃያል አንተ ሞት ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡህ ወለድከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኔ ንህይወት ክኾነኒ ሃበኒ ኣብ ክብረኻ ምንቲ ክርአ ናትካ ፈቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦ ኢለ ጽዋዓካ ንመንግሥትኻ እውን እጽውዕ ስለዚ ኦ ጎይታ ንኣባና ይቀደስ ንስኻ ሓያልን ምስኩንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለድከ ስብሐት
ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ስጋ እንደመን ብዘይኩነኔኒ ለህይወት ዝኾነኒ ሃበኒ ኣብ ክብርኻ ምእንቲ ክርአ ናትራፍ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍረ ሃበኒ ብእምነት ኣቦ ኢለ ጽዋዓካ መንግሥትኻ ንጽውዕ ስለዚ ኦ ጌታ ስምካ ባና ይቀደስ ንስኻ ሓያልን ምስሉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት
ለዓለም ዓለም እስመ ኃያል አንተ እኮት ወስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ቅዱስ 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 ስሉስ ዘይምርመር እዚ ስድዓን ደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብረኻ ምንቲ ክርአ ምእንቲ ናዕኻ ክነብር ዘስምረካ ፍርይ ሃበኒ ንመንግሥትኻ እውን ንጽውዕ ስለዚ ኦ ዶይታ ስምካ ኣበና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ናዕኻ ይኹን እስመ ኃያል አንተ ወለድከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለድከ ስብሐት ለዓለመ ዓለም አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም
እስመ ኃያል አንተ ኮት ወስቡሕ ወለድከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በድሂሎቱ ሰብህዎ በድረገጽ ሀበዩ ሰብህዎ በቃለ ቀርን ሰብህዎ በመዝሙር መሰንቆ ሰብህዎ በክቡር ትፍሲት ሰብህዎ በአውታር በእንዝራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባብዬ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም። አኩዞም ለእግዚአብሔር ቅድሳቶ ነዚያነ ከመለም ሕይወተ ነፍስ ይኩነነ ፈውስ ዘተመጦ ኦነ ንስም እልወንት መሐፀን እንዘ እንስየብሖ ለእግዚአብሔር አምላክን ኦ ንጉሰይን አምላኸይን ዝዕለብለካ ኣለኹ ኩሉ ሰዓየን ንዘለኣለም አቡነ ዘበሰማያት ኢታብአነ እግዚኦ ውስተ መንሱት መጦ ኦነ እምሥጋሁ ቅዱስ ወእምደሙክም ብኡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለኣለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወናይኩን እቶ ይደልዋ አነ ከመ ንሳተፍ ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፉየ ወኩሎ ዘስጋ ይባርክ ለስሙ ቅዱስ ለዓለም
ወለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ከም ብሓድሽ ኩሉን ዝሕዚ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ እንልምናሎና ልማንና ይንዓቐ ናይ ተቆጣዓናን ምሕረቱ እውን ካብኣና የርሓቐን እሞ እስመ ኢመነነ ወኢተቆጥአ ስእለተነ ወእያርሃም አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክነ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቁብቕኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንመገዲ መንፈስ ምርሃና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ሰብ ብምግባሮም ኢኻ እትምሕሮም ከም ጽድቀም እውን እትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፍ ይምጻአና ሃብየከ ንጸርም ሃብየከ ናወዮ ሃብየከ ንትመሃለል ለዓለም ዓለም አሜን አሜን ይበሉ መላእክተ ሰማይ አምላኽና ጀሚርናን ክንፍጽም ስለ ዘይተፈለኻና ኩሉ ዘረግናዮ መስዋዕቲ ጸለናዮ ጸሎት ዝዓጠናዮ ዕጣን ድማ ኣብ ቅድሚኻ ቅቡል ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ከም ቃልካ ሓጢኣትና ደምሲሱ ምሳኻ ዘንብር ግበረልና ስጋይ ዝበልዕ ደመይ ሰቲ ኣነ ምስኡ ክነብር እየ እሱ እውን ምሳይ ክነብር እዩ ከም ንበልካ ንሕሳ ደቂ ተስፋ ኢና እማ ኣምላኽና ነዝሂብካና ዘለካ ሓዱሽ ዓመት ድማ እቶም ናብ ቅዱስ ስጋኻን ክቡር ደምካን ዘይቀረብና ዘለና
በተሓሳስባና ተለዊጥና ብንስሓ ተሓዲስና እዚ ዓመት እዚ ኣምላኽና ናብ ስጋኻ እንደምካን ክንቀርበሉ ነዚ ግዜ ክንጥቀመሉ በዚ ግዜ ብቅድሚኻ ክንውቀስ ዘይኮንናስ እንምጎሰሉ ግበረልና ኣብ ዓለም ኩሉ ድማ ኣምላኽና ሰላምን ህድኣትን ርግኣትን ኣውርደልና ኣብዛ ሰዓት እዚኣ ኣብ ስቃይ ኣብ ፀልማት ኣብ እህታ ኣብ ሓዘን ኣብ ጥምየት ኣብ ቤት ማእሰርቲ ዘለውሎም ማእማን ኣምላኽና ንኩሎም ድማ ከከምቲ ዘድልዮም ገርካ ሓረኻ ተውፅእ ክትፍውስ ከተፃናንዕ ሓይልለካ እሞ ስለኩሎም ንዓኻ ሓሊፍና ንህበካ ኣሎና ንዓለም ሰላም ንዛ ዘለና ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ብርሃነ ልደትካ ብድሓነ ሰላም ከም ዘብፅሓኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና እዞም በዚ ልማዓት ፀጋ መንፈስ ቅዱስ ተቐበሉ ህፃናት ድማ ኣምላኽና ኣወዳቶም ኣዋልዶም ተባረኹ ተቐደሱ ግበረልና እስኻ ትኸብረሎም ንሕና ድማ እንሕጎሰሎም ግበረልና ዝሃብካና ውሉድ ኣምላኽና ናትካ ገርና ክነዕብዮም ኣብ ፅላል መቕደስካ ክንምፆም ድማ ሓይሊ ሃበና ስለኩሉ ተመስገን ከምቲ ንሃዋርያ ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣሎና ክብርን ዘላለም ናትካ ይማሚ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካሎ ብሕልናኺ ድንግል ኢኺ ብስጋውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለካሎ ንስኺ ካብ አንስቲ ብሩክቲ ኢኺ ፍረ ከርሶም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። With these two, where should I just like hit them sideways? በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒት ክርስቶስ መድኃኒት ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋነ ድሕነት ስጋ ነፍስ በጃር ኩሉ ዓለም መስዋዕቲ ድሕነትና መስዋዕቲ ክርስቶስ ቃል አምነ
بديع فاسدا بديع فاسدانا رويثا تلعون ክርስቶስ ፈጣሪ ክርስቶስ በሰማይ ጉባኤና ባርክ ጉባኤና ወሃቤ ሕይወት ጸዳ ዘይም ጸዳ ጸዳ ዘይም ጸዳ አሜን ሃሌሉያ ወኦሜን አልፋ ወኦሜዳ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ በስመ አብ ወወልድ ወመንፈስ ቅዱስ ምስጋና ይግባ ንስሉስ ቅዱስ ንዓለማት ኩሉ ዝፈጠረ ጎይታ ምስጋና ይሁኖ ክሳ መወዳታ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ኪሩቤል ሱራፌል ንዘመስግንዎ መላእክት ናይ ሰማይ ንዝዘመርሉ ንሕና ደቂ አዳም ክንዝምረሉ ኢና ብሰማይ ብምድሪ ክንጽውዖ ኢና ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እንተ ጠመኹውን ብስላሴ ጸግብ እንተ ጸማይኩውን ብስላሴ ረዊ ስላሴ እምባዮም ከቅርብ ምስጋና ንዓና መርሑና ብጽድቂ ጎደና ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ እልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት እልል በሉ እንተ ጠመኹውን ብስላሴ ጸግብ እንተ ጸማኩውን ብስላሴ ረዊ
ስላሴ እምባዮም ከቅርብ ምስጋና ንዓና መርሖና ብጽድቂ ጎደና ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ንስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ዮሐንስኒ ሃሎ ያጠምቅ ዮሐንስኒ ሃሎ ያጠምቅ በሄኖን በቅሩበ ሳሌም በሄኖን በቅሩበ ሳሌም በሄኖን በቅሩበ ሳሌም በሄኖን በቅሩበ ሳሌም ዮሐንስኒ ሃሎ ያጠምቅ ዮሐንስኒ ሃሎ ያጠምቅ በሄኖን በቅሩበ ሳሌም በሄኖን በቅሩበ ሳሌም በሄኖን በቅሩበ ሳሌም በሄኖን በቅሩበ ሳሌም ዮሐንስኒ ሃሎ ያጠምቅ ዮሐንስኒ ሃሎ ያጠምቅ በሄኖን በቅሩበ ሳሌም በሄኖን በቅሩበ ሳሌም በሄኖን በቅሩበ ሳሌም በሄኖን ሳሌም ተአምረ ወመንክረ ገብረ መድኃኒነ ተአምረ ወመንክረ ገብረ መድኃኒነ በቃና አዘገ ሊላ ዘገ ሌላ ከብካ ብኮነ በቃና ዘገ ሌላ ዘገ ሌላ ከብካ ብኮነ ተአምረ ወመንክረ ገብረ መድኃኒነ ተአምረ ወመንክረ ገብረ መድኃኒነ በቃና ዘገ ሊላ ዘገ ሌላ ከብካብ ኮነ በቃና ዘገ ሌላ ዘገ ሌላ ከብካብ ኮነ ተአምረ ወመንክረ ገብረ መድኃኒነ ተአምረ ወመንክረ ገብረ መድኃኒነ በቃና ዘገ ሊላ ዘገ ሊላ ከብካብ ኮነ በቃና ዘገ ሊላ ዘገ ሌላ ከብካብ ኮነ
እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ነፍሰይ ናብ ኣምላኸ ማቁባ ሃዳወ የልዕል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኸ ማቁባ ኣዳወ የልዕል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ ነፍሰይ ናብ ኣምላኸ ማቁባ ኣዳወ የልዕል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስምዐልና። አሜን። ዝማሬ መላእኽቲ የስምዐልና። ኣሕዋትና መዘምራን ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ መዝሙር ከምዚ ክንሰምዓ ፀናሕና ብትግርኛ እያ። ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ ብምባል ብምኽንያት ትማሊ ስላሴ ዓመቱ ስለ ዝነበረ እዮም ዘሚሮሙልና። መወከሲ ጠቕሲ ናይዛ ክንዝምራ ፀናሕና መዝሙር ኣብ ኦሪት ዘፍጥረት ምዕራፍ 1 ካብ ቁጥሪ 26 ክሳብ 27 ከምዚ ይብል። ኣምላኽ ከዓ ብመልክዕና ከም ምስልና ሰብ ንግበር
ንዓሳን ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም እያ ትብል። ናይ ስላሴ ሓድነትን ሰለስትነትን ኣብዛ ጥቕሲ ንረኽባ ኢና። እታ ካልአይቲ ከዓ ብምኽንያት እዚ ጽባሕ ነብዕሎ መዓልቲ ጥምቀት ጎይታና ዮሃንስኒ ሃሎ ያጠምቅ በሄኖን በቅሩበ ሳሌም። ዮሃንስ ኣብታ ኣብ ጥቓ ሳሌም እትርከብ ኣብ ሄኖን ዝተባሃለት ቦታ ጥምቀት ጎይታ የጠምቅ ኣሎ እያ ትርጉማ። ቃል በቃላ ካብ መጽሓፍ ቅዱስ እያ ተወሲዳ እዛ መዝሙር። ኣብ ወንጌል ዮሃንስ ምዕራፍ 3 ካብ 23 ክሳብ 24 ከዓ ከምዚ ዝብል ንረክብ። ዮሃንስ ገና ናብ ቤት ማእሰርቲ ኣይኣተወን ነበረ እሞ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ ዮሃንስ ኣብኡ የጥምቕ ነበረ፣ ይመፁን ይጥመቑን ከዓ ነበሩ እያ ትብል። እታ ሳልሰይቲ ከዓ ሶሉስ ዕለት 12 ጥሪ ቃና ዘገሊላ ይበሃል። ንዝኩረ ኢና ኩላትና ኣብ ዓመቱ ጽባሕ ጥምቀት ኩሉ ግዜ ቃና ዘገሊላ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ መርዓት ዓዲሙ ኸይዱ ምስ ወላዲቱ ድንግል ማርያምን ምስ ሓዋርያቱን ኣብቲ መርዓ ወይኒ ምስ ተወድአ ነቲ ማይ ናብ ወይኒ ዝቐየረሉ ናይ መጀመርታ ተኣምር ናይ ጎይታ እንድተገበረትላ መዓልቲ እያ። ሶሉስ ስለ ዝኾነ ኢና ዘሚርናያ። ተኣምረ ወመንክረ ገብረ መድሃኒነ በቃና ዘገሊላ ከብካብ ኮነ። ጎይታናን መድሓኒናን ኢየሱስ ክርስቶስ መንክርን ተኣምራትን ኣብ ቃና ናይ ገሊላ ገይሩ ኣብቲ መርዓ ኣብቲ ከብካብ ዝኾነሉ ቃና ናይ ገሊላ ኣብኡ ጎይታ ተኣምር ገይሩ እናበሉ እዮም ክዝምሩልና ፀኒሖም። እዚኣ ከዓ ቃል በቃላ ካብ መጽሓፍ ቅዱስ ንረኽባ ኢና። ኣብ ወንጌል ዮሃንስ ምዕራፍ 2 ካብ ቁፅሪ 2 እንድሕር ጀሚርና ክሳብ 9 ብገዛ ነንብባ። ኣብዚ ከይትነውሕ ተንገለጠቕ ስእሊ ኣቢለየና ኣለኹ። ኢየሱስ ምስ ደቂ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ የሱስ ወይኒ እምበር የብሎምን በለቶ። ኢየሱስ ነዚ ኣጋንእ ማይ ምልእዎ በሎም፣ ኣፍ ንኣፍ ከዓ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰዱሉ በሎም። ንሳቶም ከዓ ወሰዱ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ተዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ እያ ትብል። ደጊመ ኣሕዋትና መዘምራን ዝማሬ መላእኽቲ የስምዐልና። ፀኒልኩም ስለ ዝሰማዕኩምና ድማ እግዚኣብሔር ኣምላኽ ኣብ ትገብሮ ጸሎት ፀኒሉ ይስማዓኩም። ካብዚ ብምቕፃል ዕለታዊ ትምህርቲ መበና ቤቀሽ ዮሃንስ ክወሃበናይ ናብ ኣቦና ክሕልፈኩም። በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ልዑል ባሕሪ እግዚአብሔር አምላኽና በኣና ድኹማት ኃጢአተኛታት ባሮቱ ዝተመስገነ ይኹን። ራይ እግዚአብሔር ፈቒድዎ ዕድመ ሂብና ናይዛ ሰንበት እዚኣ ሰባት ካኢልና ቃል አምላኽ ሰሚዕና ኣምሊኽና ንኣምላኽ ኣመስጊንና ዘሚርና በቲ ኣምላኽ ዝሃበና ጸጋ እዚ ብጸጉ ይኾይንልና ኩሉ ከይከፈልካ ትረኽቦ ዘበለ ኩሉ ጸጋ በሃል ከይከፈልካ ትረኽቦ ዘበለ። ስለዚ ካብ ኣምላኽ ጸጋ ረኺብና ነዛ ናይ መዓልቲ ሰንበት ኩሉ ግዜ ወደ ኣመት ከም ዝድበልናያ እዚኣ ሰንበት እዚኣ ከዓ ኣብ መንጎ ዓቢ ኣውደ ኣመት ልደትን ከምዚ ዲያቆን ማሕርሓውና ክነግረና ፀንሐ ኣብ መንጎ ክልተ ዓበይቲ ውደ ኣመታት ከዓ ጥምቀትን ቃና ገሊላን ስላሴ እውን ዝሓለፈ
ዕለት 7 ኣኽቢርና ኣብ ዓመቱ ስለዚ ሃፍታማቲና በውደ ዓመት ተኸቢብና ኣለና ኣውደ ዓመት ናይ ቀኒ ሕጂ ንኣምላኽ ኣብቲ ሓጎስናን ኣብቲ ንኣምላኽ ክንሕጎሰሉ ዝሃበና መዓልታትን ንኣምላኽ ኢና ነኽብሮ ብቓሉ ክንመላለስ ኢና ኸ እግዚኣብሔር ኣምላኽ ኩሉ ግዜ ኣብ ቤተክርስትያን ዝመፀናሉ ዘርኢ ካብ መጽሓፍ ቅዱስ ከይተዘርአ ቤተክርስትያን ካብ መጽሓፍ ቅዱስ ከየንበበት ዝኾነ ይኹን ኣገልግሎት የለን ቀብሪ ይኹን መርዓ ይኹን ቅዳሴ ይኹን እታ ወንጌል እቲኣ ቃል ኣምላኽ ከይተነበበት ኣይንኸይድኒና ምክንያቱ ንስኣ ምሳሕና ንድራርናን ሎማዓንቲ ቤተክርስትያንና ዘዳለወቶም ንባባት 3 ንባባት ኢና አንቢብና ቀዳመይቲ ዘንበብናያ ንባብ ሮሜ ምዕራፍ 15 ካብ ፍቕዲ 13 1:13 ቀዳማይ ዮሐንስ ከዓ 4:14 ክሳብ ፍጻሜ ግብረ ሐዋርያት 13:33 ክሳብ 43 ኣብ መወዳእቱ ኸ መዝሙር ዳዊት 131 ጌርና እቲ ዝዓበየ ካብ ቃል ጎይታና ኢየሱስ ክርስቶስ ዝወፀ ወንጌል ሉቃስ ምዕራፍ 4 ካብ ፍቕዲ 16 ክሳብ 32 ከ አንቢብና ከምዚ ክንገልጾ ፀናሕና እዛ ሰንበት እዚኣ ዓባይ ሰንበት እያ እዛ ሰንበት እዚኣ ኸ ኣቦታት ወይ ከዓ ቤተክርስትያን ህፅነት ኢላ ትፅዋዕ እንታይ ማለት እዩ ኣተዓባብያ ናይ ጎይታ ተሃፅነ ከም ህፃን ዝዓበኻሉ ቦታ ዝተሓፀንካሉ ቦታ እዩ ሕጂ ጎይታና ኢየሱስ ክርስቶስ ኣብ ናዝሬት እዩ ዓብዩ ኣብ ናዝሬት እዩ ኣብ ቤተልሔም ተወሊዱ ኣብ ናዝሬት ዓብዩ ሕጂ ኣብታ ዝዓብየላ ናዝሬት መፂዩ እቲ ናይ መጀመርታ ብስራት እቲ ብነቢያት ዝተነበይሉ ብስራት ከበስሮም ናብ ቤት መቅደስ ወይ ከዓ ናብቲ ቤት ጸሎት ናይ ኣይሁድ ክርስቶስ ከም ዝመፀ እቲ ወንጌል ዝነግረና በት ወንጌል ክንጅምሪና ንዑ ክንብበየ ሉቃስ ምዕራፍ 4 ፍቕዲ 16 ክሳብ 32 ናብታ ዝዓብየላ ናብ ናዝሬት ድማ መፀ ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣይሁድ ኣተወ ከነብብ እውን ተንስአ መጽሓፍ ነቢ ኢሳይያስ ከዓ ሃብዎ ነቲ መጽሓፍ እንተገንጸሎ ከዓ ከምዚ ዝስዕብ ዝተጻሕፎ ክፍሊ ረኸበ ድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ ኣሎ ሙሩኻት ምምላስ ንዕውራት ምርኣይ ንግፉዓት ምውፃእ ሓራ ከበስር ሕሪት ዓመት እግዚኣብሔር ክሰብኽ ለኣኸኒ ነቲ መጽሓፍ ዓፂፉ ከዓ ነቲ ኣገልጋሊ ሂብዎ ተቐመጠ ትንቢት ኢሳያስ ምዕራፍ 61 እዩ ገንፂሉ ጎይታና ኢየሱስ ክርስቶስ ትንቢት ኢሳያስ ምዕራፍ 61 እዚ ጥራሕ ኣይኮነን ነይሩ ኣብቲ ሲናጎግ ናይ ኣይሁድ ከዓ ክንደዚኣ ተኣክል ሓፃር ንባብ ጥራሕ አንቢብካ ኣይትምለስኒ ኢኻ ንባብ ምስ ተዋህበካ ትንቢት ኢሳያስ ምስ ሃብዎ ንጎይታ እንተው ሓደ ምዕራፍ ከነብብ ነይርዎ ጎይታ ኢየሱስ ክርስቶስ ግን ነታ ጥቕሲ እውን ነታ ጥቕሲ 1-2 ናብ ኢሳያስ ዘለዋ እንዲ አንቢቡ ነታ ቁፅሪ 2 እውን ኣይወዳእን ነታ ጥቕሲ እውን ከይወደአ ጠጠው ኣቢልዋ ሞንጎ ማለት እዩ ምክንያቱ ተሓንቲ እንታይ እያ ትነግር ምምፃእ ናይ ክርስቶስ ምውፃእ ሓራ እያ ሓራ ከውፀና ከም ዝመፀ እታ ካልአይቲ ግን እንታይ እያ ትብል ሕነ ምፍዳይ ከም ዘለዋ ትነግረና እታ ካልአይቲ ፅሕፍቲ ኣብ ኢሳይያስ
توسان حدن كم زبل تقال نتحتات بسرات كبسرسي እግዚአብሔር ቀቢኒ እሞ መንፈስ እግዚአብሔር አምላኽ ኣብ ልዕለ እዩ ንስቡራት ልቢ ክዘንን ንምሩኻት ሓርነት ንእሱራት ከዓ ምፍታሕ ክእውጅ ለኣኸኒ ዓመት ጸጋ እግዚአብሔርን መዓልቲ ሕነ ኣምላኽን ክእውጅ እያ ትብል ሕነ ኣምላኽ ግን ሕጂ ይኮነን ጎይታ ክልተ ግዜ ይኽመጽእ እዚ ቀዳማይ ምጽኣቱ التقدماي مصاتو معلت ጸጋዩ ከም ዝብለና ብጸጋ ዝተዋሃብናዮ ድሕነት እዩ التخالاي ምጽአት ናይ ጎይታ ግን معلت ሕነ እዩ ስለዚ بعمታት ድዩ በዋርሕ ድዩ ብዘመናት ድዩ እዚ ክልተ ኣምላኽ ፈልይዎ ዘሎ ኣብ በበይኑ ሰዓታት ዝኸውን ትንቢት እዩ ኣብ በበይኑ ሰዓታት ዝፍጸም ትንቢት እዩ ስለዚ ጎይታ ኢየሱስ ክርስቶስ ብዛዕባ እዚ መጽየ ዘለኹ ነታ ቀዳመይቲ ጥራሕ ዓመት ጸጋ እግዚአብሔር ከበስር ሕሪት ዓመት እግዚአብሔር ክሰብኽ ለኣኸኒ ኣነ ካብ ኣቦይ ተላኢኸ መጽየ ዘለኹ ነዚ ሕሩይ ዝኾነ ዓመት كسبخي أملاخ لإخن نزلو يبلو مالو نتمس حف عاصفو خانة تاقلقالي هبو تقمتا عين تخلو متما بيت مقدس بيت صلوتا يهود زنبورو خان نابويت امتها نبرا شعو ازي صحف زي لومي اب اعزانكم تفتصمه كبلوم جمره ازي صحف زي لومي اب اعزانكم تفتصمه نتوم نكريستوس ዝጽበዩ ዝነበሩ ዓብ ብስራት እዩ ነቶም ምስቲ ተጻራሪ ሰይጣን ኮይኖም ዝጻብኡ ዘበሉ ከዓ ስንባደ እዩ ምክንያቱ ክርስቶስ ቅድሚ ዝምዕራፍ እዚ ኣብ ሉቃስ ኣብ ወንጌል ማቴዎስ ከዓ ኣብ ምዕራፍ 4 ዳዊት ናብ መንግስቲ ቅድሚ ምምጽኡ جيانت عبز خونه منجستي ويكان أي منجستي حيلي زحزة غوليات زبال كسعر نيرو نام منجست خمس تخينو داويد نام نجسنت زتقبلوه نغوليات سلد سعريو غويتانا يسوع كريستوس كا 4 معلتن 4 ريتن بصومن بصولتن نتي خم غوليات زوحت أنان كوحت الناس دلين سيطان سعيرو ويو نابز منقس زمت زلو سلازي إسرائيل بزعبا داويت كلهم توم نبابات لو ما عند زتنوبولنا بزعبا داويت تزاري بومي كاب زر داويت كا نخل علم زي سوقدولون كل عالم تجزألو المنجست خم تمسى أيهوداويان يأمنوا نيرهم بسجان تزخون سولومون جيروي مخنياتو دحر داويد سولومون توليدو كل عالم كم زع مسألة باب زتوهبو زي إلا جن بسجا مويتو حليفو تودي تمنجستي زي ودا منجست جن مريتها وتباب زح زي كونن زي ودا منجستي نمنجستات زسعر زي كونه زي ودا منجستي نعلم زمار خلو سيطان بمسعري سيطان تتسعيرو منجست مس منجستي أي صالعني إسرائيلاويان زدليو زنبورو جن نساتهم نخلو منجستات زقزقالهم نقوس كرخبو كريستوس جن سيطان انت تتسعيرو أبنا نحدكم أمريت السلام كسفنيو أملاخ نقولهم أحزاب زخون بسرات بإيسوس كريستوس تسبيخو نقول عالم زخون نإسرائيل ترح زي كونه مغنياتو أملاخ نهزبن أحزابن كمسجنوا فتيروا سلازي كريستوس لكع
ከምቲ ካቦቦ መልአኹ ልክዕ ዓቕሚ ኣዳም ምስ ኣኸለ ንምንታይ ተላኢኸ ዘለኹ ናብዚ መሬት እዚ ናብዚ መሬት እዚ ልኡኸይሲ እንታይ እዩ ኢሉ እንታይ ኢሉና እቲ መልአኹ መልአኽ ናይ ክርስቶስ ንደኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ ኣሎ ንሙሩኻት ምምላስ ንዕውራት ምርኣይ ንግፉዓት ምውፃእ ሓራ ዝተማረኹ መን እዮም ዝተማረኽና ብሰይጣን ኢና ተማሪኽና ንሰይጣን ምስ ዓሮ ክርስቶስ ካብቲ ምርኮ ሰይጣን ሓራ ኮይና ኣለና ስለዚ ንሙሩኻት ምምላስ ንሕና ናይ ሰይጣን ኣይኮናን እንታይ ደኣ ናይ ክርስቶስ ኢና ናይ ኣምላኽ ኢና ሰይጣን ግን መንዚዑ ወሲድና ነይሩ ኣብ ትሕቲ ምርኮ ሰይጣን ነበርና ክርስቶስ ግን ካብ ምርኮ ሰይጣን መሊስና ንዕውራት ምርኣይ ብዙሓት ዮሃንስ እቲ ንጽበዮስ ንስኻ ዲኻ ኢሉ እቶም ኣርዳእቱ ምስ ለኣኸ እንታይ ኢልዎ ክርስቶስ እቶም ሰባት ሉቃስ ምዕራፍ 7 ፍቕዲ 20 ዘሎ እቶም ሰባት ኣብ ኢየሱስ ምስ በጽሑ ኸዓ ዮሃንስ መጥመቕ እቲ ዝመጽእ ንስኻ ዲኻ ወይስ ካልእ ክንጽበ ኢና ኢሉ ናባኻ ልኢኽና በልዎ ሽዑ በታ ሰዓት እቲኣ ካብ ሕማምን ቃንዛን ካብ ርኹሳት መናፍስትን ንብዙሓት ኣሕወየ ንብዙሓት ዕውራት እውን ምርኣይ ሃቦም ኢየሱስ ከዓ ዕውራት ይርእዩ ሓንካሳት ይኸዱ ለምጻማት ይነጽሁ ጸማማት ይሰምዑ ምውታን ይትንስኡ ኣለዉ ንደኻታት እውን ወንጌል ይስበኽ ኣሎ እሞ ኪዱ እዚ ዝርአኹሞን ዝሰማዕኹሞን ንዮሃንስ ንገርዎ ብዛዕባ ትንቢት እንታይ ከም ዝተነበየ እቶም ዝተነበዩ ነቢያት ከዓ እንታይ ትንቢት ከም ዝተቐመጠ ይፈልጥ እሞ ንዮሃንስ ንገርዎ ስለዚ ኢየሱስ ክርስቶስ ነቶም ብስጋ ጥራሕ ካብ ዕረት ናይ ስጋ ጥራሕ ዘሕወዮም ዘይኮነ ክርስቶስ ካብ ዕረት ናይ መንፈስ ክሕወየና ይመጽዩ ካብ ምርኮ ሰይጣን መንዚዑ ክመልሰና ይመጽዩ ምግፋዕና ሓርነት ክበና ብሰላም ክንመላለስ ከዓ ሰላም ንዓኻትኩም ይኹን ኢሉ ክርስቶስ ሰላም ሂብና ልክዕ ከምቲ ክርስቶስ ዝተመላለሱ ክንመላለስ ከዓ ኣርኣያ ኮይንና ሐዋርያ ጴጥሮስ ከምኡ እዩ ዝብል ክርስቶስ ምእንታኻትኩም ሓሳረ መከራ ጸገበ ምእንታኻትኩም ኣርኣያ ምእንቲ ክኾነኩም ከዓ ኩሉ ሰናይ ዘበለና ገበረ ኣርኣያ ኾነና ስለዚ ንሕና ንክርስቶስ ክንመስል ልክዕ ከምቲ ክርስቶስ ዓቕሚ ኣዳም ኮይኑ እንታይ እዩ ልኡኸይ ካብ ኣምላኽ ንምንታይ ኢና ተፈጢርና ንሕና ንኣምላኽ ከነመስግንን ንኣምላኽ ከዓ ሙርኮ ክንማርኸሉ ንኣምላኽ ከዓ ኣገልገልቲ ክነምጻሉ ንኣምላኽ ከዓ ኩሉ ህዝብን ኣሕዛብን ብሓንሳብ ኮይኖም ከምልኽዎ ልክዕ ከምቲ እቲ እግዚኣብሔር ኣቦ ንኢየሱስ ክርስቶስ ዝለኣኾ መልእኽቲ ብድሕሪኡ ጎይታ በቲ ኣቦኡ ዝለኣኾ መልእኽቲ እዩ ንሃዋርያት ልኢኽዎም ድሕሪ ትንሣኤኡ ቅድሚ ዕርገቱ ንሃዋርያት እንታይ ኢልዎም ሰላም ንዓኻትኩም ይኹን ከምቲ ኣቦይ ዝለኣኸኒ ንዓኻትኩም ከዓ ይልእኸኩም ኣለኹ በከመ ፈነወነ ኣቡየ ኣነኒ እፌንወክሙ ስለዚ ሎማዓንቲ ቤተ ክርስቲያን እንታይ እያ ትደልየና ደላ እንታይ ክንምሃር ካብ ጽሑፍ ትደልየና ኣላ ክርስቶስ ብስጋ ሓራ ኸውፃና ኣይኮነን መጺኡ
ክርስቶስ ሰማያዊ ርስቲ ክንረክብ መዋርስቱ ክንከውን ምእንታና በጃ ሓሊፉ ኣርኣያ ኸኣ ኮይንና በቲ ናቱ ኣርኣያነት ክንመላለስ ናይ ክርስቶስ ኣርኣያ ኮይንና ንገዛእ ርእስና ጥራሕ ዘይኮነ ሮሜ ሎማዓንቲ እንታይ ኢልና ንእሽተይ ካብኣ ኸነንብብ ንሕና እቶም ብእምነት ቡርትዓት ዝኾንና ነቶም ዝደኸሙ ኣሕዋትና ክንድግፎም ደኣ እምበር ንገዛእ ርእስና ጥራይ ባህ ከነብል ኣይግብአናን እዩ ነፍሲ ወከፍ ንብፃይና ምእንቲ ክንሃንጾ ሰናይ ንግበረሉ ባህ እውን ነብሎ ከመይ ክርስቶስ ከምቲ ጽሑፍ ጸርፍቶም ዝጸርፉኻ ኣባይ ወደቐ ዝብሎ ንርእሱ ባህ የበለን በቲ ካብ ቅዱሳት መጽሓፍቲ ዝርከብ ትዕግስትን ምጽንናዕን ተስፋን ምእንቲ ክረክብ እቲ ቀደም ተጻሕፈ ዘበለ ኩሉ ንትምህርትና እዩ ተጻሕፈ ሓቢርኩም ብሓደ ኣፍ ኮይንኩም ንኣምላኽ ኣቦ ጎይታና ኢየሱስ ክርስቶስ ከተኽብሩ እቲ ናይ ትዕግስትን ምጽንናዕን ኣምላኽ ኣብ ናሕድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ይሃብኩም ጸሎት ናይ ቅዱሳን እዚ እዩ ጽዋዕናኻ እዚ እዩ ቤተ ክርስቲያን ሕጂ ከምቲ ክርስቶስ ተላኢኹ ኣብዚ መሬት እዚ ዝነበሮ ንስኻትኩም ከዓ ብድሕሪኡ ቤተ ክርስቲያን እቲ ኢየሱስ ዝጀመሮ ስራሕ ተፈጽም ኣፈጻሚት ናይቲ ኢየሱስ ስራሕ ዝጀመሮ እያ ኢየሱስ ፍቕሪ ዘርኢ ነይሩ ቤተ ክርስቲያን ከዓ ፍቕሪ ትዘርኢ ኣላ ነዚኢኹም ተፈጢርኩም ስለዚ እቲ ብኢየሱስ ክርስቶስ ኣብዚ ሕጂ ካብ ልደት ኣብ ጥምቀት ብዛዕባ ኢየሱስ ክርስቶስ ከነስተንትን ክርስቶስ ምእንታና በጃ ከም ዝሓለፈ ነታ ጥበብ እቲኣ ክንፈልጣ ኣብ ቅዳሴና እንታይ እዩ ዝብል ጥበብ ንጥበብ ክገልጻ ከሎ ጥበብ ጎይታና ኢየሱስ ክርስቶስ እዩ ጥበብ ሃገራ ኣበዩ ምሕደሪኣ ኣበዩ ወሰና ኣበዩ ኣሰር መንገዳ ኣበይ ተረኽበ ባሕሪ ተሳጊሩ ቀይሕ ወርቂ ብቀይሕ ወርቂ መን ተሰየጣ ልዕሊ ደመናት ደይቡ ዘውረዳ ኸመን እዩ መዋቲ ሰብ መንገዳ ይፈልጣን እዩ ኣብ ባሕሪ ሰቡን የላን ካብ ኩሉ ሰብ ተሰወረት ኣብ ኩሉ ኣዕዋፍ ሰማይ እውን ተሓብአት ንዓኣ ዘጥርዩ ምስ እግዚኣብሔር ተዓራረኹ ንዓኣ ዝጸልኡ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃናት እናተናጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋና ንኩሉ ትሕድስ በብ ትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልጽ ኩሉ ክብሪ ኣይመዛዘናን እዩ ክርስቶስ እዩ ካብ ኩሉ ዕንቂ ክርስቶስ ትበልጽ ኩሉ ክብሪ ኣይመዛዘኖን እዩ ምኽርን ትእዛዝን ናቱ እዩ ጽንዓትን ኣእምሮን እውን ናታ እዩ ነገስታት ከዓ ብኣይነግሱ ሓያላት እውን ብኣ ጽድቂ ይጽሕፉ ዓበይቲ ብኣ ይኸብሩ መኳንንቲ ብኣ ኣርስቲ መንግስቲ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓኣ ዝደልዩ ከዓ መጎስ ይረኽቡ ብመንገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእ ኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊን ንእስራኤል ቅዱሱን ሃቦ ብድሕሪዚ ኣብ ምድሪ ተረኣየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማኣዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የግልስ እናበለት ለኣኸት ነቶም ኣእምሮ ዝጎደሎም ከዓ
ሕብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስጉኡን ዝተበጀወና ብምፍሳስ ደሙ ዝተሸየጠና ንዘለዓለም ዓለም መንግስቱ ዝሓርየና መድሓኒና ክርስቶስ እዩ። እግዚአብሔር አምላኽ ብእምነት ጥራሕ ዝርአ ነገር ኢና ሕጂ ንዛረብ ዘለና። አምላኽ እታ እምነት ኣብ ውሽጥኻ እንተዘይሕደራ ክትሪኦ ይትኽእልኒ ኢኻ። ብእምነት ዝመላለስ ሰብ ግን ዝኾነ ይኹን ሓይሊ ክደፍኦ ይክእልኒ እዩ። ስለዚ መድሓኒና ዘፍቀረና ምእንታና ዝሞተ ክርስቶስ እዩ። ከምቲ ናቱ ህይወት ክንመላለስ ከምኡ ገይሩ ዘፍቅረና ከዓ ኣብዚ ዓለም እዚ ኣይተፈጥረን። ፀሓይ ይኹን ወርሒ ይኹን ዓበይቲ ይኹን ዝተፈጥረ ይኹን ኩሉ ከም ክርስቶስ ገይሩ ዘፍቅረና የለን። ናብ ክርስቶስ ንጥበቕ፣ ክርስቶስ ንሓዞ፣ ኣምላኽ ክገልጸልና፣ ኣብ ፍቕሪ ክርስቶስ ከጽንዐና በዚ ጋጣሚ ቤተ ክርስቲያን ትጽውዕ። ወስብሐት ለእግዚአብሔር። ክብርና ኣምላኽ ይኹን። رايكم يحضركم ما يكنيكم يا بير أملاخنا تمسكنا يكون توم أبرحوق أبقرباب تفعل اللي بتاخونكم كم وترو بمرخب زهان كابليتي سعدا سعديا مسانا زلخم أبوتات أديتات أحوات أحد أبزل زلخم مدما سلام እግዚአብሔር ንዓኻትኩም ይኹን። ኣምላኽና እንኳ ናብ ዝኽቡር በዓል ድሮ ጥምቀት ዋዜማ ብድሓነ ሰላም ኣብፅሓና። መዘምራን ደቅናን ኣሕዋትናን ዝማሬ መላእኽቲ የስማዓልና ክዝምርሉ የንብርኩም። ኣቦና ኣቦይ ቀሺ ዮሃንስ ቃለ ህይወት የስማዓልና። ከምቲ ዝተምሃርናዮ ክንነብር ብኸምኡ ድማ ክንመላለስ ኣምላኽና ንኹልና መመልሹ ጸግኡ የብዝሓልና። እዞም በዚ ዕለት እዚ ጸጋ መንፈስ ቅዱስ ተቐበሉ ደቀና ኣወዳቶም ኣዋልዶም ድማ ተባረኹ ተቐደሱ ይግበረልና። እግዚኣብሔር ዝኸብረሎም ንሕና ድማ ንሕጐሰሎም ውሉድ ይግበረልና። ሳቶም ተወልዱሉ ግዜ ብዓለም ሰላም ምሕረት ንዕለሎም ብሩኻትን ቅዱሳትን ውሉድ ይግበረልና። ወለዲ ኣብ ቤት እግዚኣብሔር ኣምጢኹም ውሉድኩም ከተዕብዩ ድማ ቤተ ክርስቲያን ሓደራ ትብል። እግዚኣብሔር ድማ ይእዝዝ እሞ ኣብ ቤት ኣምላኽ ኣምጢና ደቅና ከነዕቢ ሕጂ እውን እግዚኣብሔር ይደልየና። ራይ ኣቦና ኣቦያ መርጌታ እንሰለስተ ሰሙን ዝኸውን ገሾም ኣለዉ። ሰላም ኣብቲ ዝኸድዎ ከይዶም ኣለዉ። ሰላም ክመጡና ድማ ብጸሎት ንዘክሮም ኩሎም ገያሾ ናብ ርሑቕ ናብ ቀረባ ዝኸዱ እግዚኣብሔር ምኻዶም ሰላም ዝገበረ ምምላሶም ድማ ሰላም ይግበረልና። ንጽባሕ ሰኒ ከም ትባህለና ዝጸንሐ ካብቲ ክቡር በዓላትና ጎይታ ዝጠመቐሉ በዓል ጥምቀት እሞ ልክዕ ከም ሰንበት ኣገልግሎት ኣሎና። ሰዓት 2 ለይቲ ማህሌት ክንጅምር ኢና። ንግሆ ድማ ከም ሰንበት ቅዳሴ ክንኣትው ኢና እሞ ኣጋጣሚ ድማ በዛ ዓዲ ድማ ናይቲ ንሕና ጸለምቲ ብዛ ዓዲ ክንነብር በጃ ዝሓለፈልና ማርቲን ሉተር ኪንግ ናቱ መዓልቲ እዩ። ስራሕ የለን ምክንያት የብልናን ማለት እዩ። ኩልና መጺና ናይ በረኸት ተኻፈልቲ ክንከውን እግዚኣብሔር ኣብዚ ዘብፅሓና ክብርን ምስጋናን ንዑ ይኹን። እዛ ዓለ እዚኣ እናደለይዋ እናተመነይዋ ዓመ ምሳና ንዓመታ ከምዚ እዋን የብፅሓና ጎይታ ኢሎም ዝዘመሩ ዘይበፅሕዋ ብፅሓት ኣለዉ።
أنا نسخاتكم تاتهم دقمات كوينم أنا نسخاتكم من دم حيالات كوينا زي كنا تايدا حيال إجزي أبي هريو أساقير النامو سلازة الساقرة دم خبانا أنت إزدلي مسقانا إزدل مو مسينا برخت كنكافل نايصبح السبات كبرنا دقنا مزمران እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢሎም ዘሚሮም ነሮም በዚ ዕለት እዚ እውን ሓደ ኣቦና ናብ ቅዱስ ቁርባን ስለ ዝቐረቡ እዩ እግዚኣብሔር ዓብ ግብር ገርካልናኻ ንሕና ድማ ተሓጒስና ኢልና ኣመስጊና እሞ ነቶም ቅዱስ ቁርባን ተቐበልኩም ኣቦና ንሕድገት ሓጢኣት ንምሕረት ንጽድቂ ይግበረልኩም እቶም ኣብኡ ደይቀረብና ዘሎና ድማ ነዚ ተዋሂብና ዘሎ ጊዜ ክንጥቀመሉ እግዚአብሔር ይጽበየና ኣሎ ምክንያቱ እግዚአብሔር ዕለት ዕድመ ዝውስኸና ዘሎ ምስኡ ክንዕረቐሉ እቲ ንሰማይ ዝወስደና ስንቂ ድማ ክንሰንቀሉ እምበር ኣብዚ ተኻረይቲ ኢና ንቁርብ ጊዜ ኢና እሞ እግዚአብሔር ዝብለና እንገብረሉ ዘመን ግበረልና ከም ዘይቀረብና ድማ ክንቀርብ እግዚአብሔር ይዕድም ኣሎ ስለኩሉ እግዚአብሔር ምስጋና ይብፅሐዮ ኣውና ደፈረ ሓበሬታ ኣለዎ እሞ ብድሕሪኡ ወዲኦም ደም ደቅና ግን እንግሊዘኛ መርፊቱም እግዚአብሔር ተመስገነ ይሁን ቅድሚ ምጅማሬ ሕጂ ሂበናኒ ቴሌፎንን ባንካር ዝገበረ ሽም ናይቲ ባንካር ኤታ ዓንዱ እዩ ዝብል ኤታ ዓንዱ እንተዳ ዘለኹም እንታይ ከምዚ ኩልኹም ትፈልጥዎ ኣዴና ማማ መዓዛ በዚ ዝሓለፈ ሰሙን ዘጋጠመና ሓዘን እዚኦም ስድራ ካብቲ መዓልቲ ጀሚሩ መፅኦም ገዛ ብምርኣይ ህፃና ብምዃን ኣብ ቤተ ክርስቲያን ማለት ድማ ብቐብሪ ኩሉ ተሳተፍኩሞ ነመስግን ኢና ኢሎም ንዑ ድማ ክለና ሓውና ብርሃነ መፅሎሞ بهاند بتسي كم تناي بيت خريستيان لمدي نو اوكي دح كم تناي بيت خريستيان ناس بجاها نقرلنا كاب سدرا بيت أنا راح يزحم كذا له مسئل له مو نقول السبت سلام قبل كل ما ربع حاموس قدام زي ما سو بعد كروس للصوصي نعم سلام نقرأ سو نع خالد جي بشكر أجمل سلازي نسأل زيت سلازي أراكو يقرأ تكبروا مو أملاك كم يجيركم زاكبرنا أبنو أيدي كن بونت مجمرة وزارة معازن عيسي كم حماتي زي كونت كم معباي حبتي زريعة حجيتي كزي كانت يا عارف كيف اوكي حرا anyway كم يجينا حمد مسألة هنا قرنديت كلا ودنا توليدو سي تطمق سلازلو بيت خريستيان دلوي مستباهله وحنتن إشتى بيت خريستيان تخفتت على مو أو نقي تباهيلو مالت ويزور ما أزام مسميري تزراريبا أمسكنا anyway كم إلنا هنا كانوا 3-4 مسكنا أملاق مسكن مسكن تقبلنا خبرت استهبنا كله مسكن إلنا هنا سرحكم مسكن
حسام يتركوا أنا كو أبت وصاي خوينخ سلام بلي حاسب نيرة حجون قبل برهان أبدأ خوينو اليوم زي صنعتهم زي بالكم نبرهان أخرجكم بالحر يبلو بطلعوا إلى قبلي نسأل ما خيد خدلي أفرق تولد خاب كاليفورنيا متسخن دي هم قاعد حمس أكا برهانة مسايد أطوخ بالتراي دليو نيرة تيانا قدم لمدو جنا يدفان ما يحزو ما يبعلو مالت قد محجي من يحجز الناس قيل من يتحابر الناس قيل لكم سنبت تمتقلقو طريقما مجمريا زقبرا سلايد فولنتير ندلينا إلى يزحت حجي خنقركم زدلقون تايو أبتقوم إلى مسحاتكو 10 سب فولنتير جير يوم 10 سب تمالي لدت معالت رئنيرة يوم 10 سب كلهم سراح تواهبهم قالين قبل لدت معالت زقل قلاكم زنبرا فولنتير فورم مليئن أبز حق زخيلية مسفلاني مس هيوتا الرخيبين نقال يوم مس برهانة تخلي أب بيلدينج كوميتي نقال يوم مس حاونا دكتور سقاب أب اي تي 5 حق زوجير أيام اللقو نقال يوم فولنتير جيركم زملائكم فمسكنكم مدالي حجون بزح سرح لنا يوم انت حزركم مزي مسلوكم كل معالتي أبيا أوفيس قينوم يوتيوب خجبرو تريوام يقوم قال يوم معالتي كذا قيناون نحناهم بيوتيوب نرينا تي أقل قلوب مالك زحالة السومون أبزي أنا يوتيوب سيرفيس شو عتا شحن حدا ميتنسى لوجين جيرونيو حنسو شو عتا ميتن حدا شو عتا شحن حدا ميت دي أبدا خرسيانا ماكسيمم شتشتميتيات سبوه أبزي زلو نلعلي نقلقل علينا خمي جيرنا نقلقل علينا وحدا تبات فولنتير جيروم ليتتاسيوم وليعوم زقلو سيرفيس تمقي حجيكن أبين بزح لنا مثلكم سيرفيس انت بزح تأقلقلوت خابتي بسويلو بفولنتير رايز كبر نا بروفيشنال حاجز لنا بزح لنا حجين تاي حتكم especially at YouTube streaming reach out تقبل technical knowledge دلو بزعبا YouTube streaming knowledge دلو سب فلطو تهليو ويدما أبزي أكشرش دلقم ومعين السرح سرحو تهليكم بحر السيرفيس تزاربوني نمنتاي دحالة قلت 3 سمون بدي بروجرام زآتو سب فمودما أبت مايكروفون نحنا نتكملو ندابزحة قرب كواليتي نايتي ترانسميشن طبقاي خيدنا قرمكم يو دا طبق زي خيد خوينو خاب جرماني خاب أمريكا خاب كندا يزدولنا أي صرحنا على قميلنا so انت دا تفلطوا سبهاليو بروفيشنال ويهاير خنقبرو ويفولنتير خنقبر اتحاجة زي اللي ينال حجي تيوم شعاتة شحن حدا ميتنجن تفلطوا راي زبز حسب خاب أمريكا يزمت زولو جن نريو خلنا لعل اسرح عدتاتين سب خابو قوينو جوين قبرنا زو زبزح خمس بالقهم خاب أمريكا يو قلتيلو كندا يو قلتيلو خاب إثيوبيا يو قلتيلو خاب جرماني يو قلتيلو خاب سويدن يو تو تأقل قلوت بزحيو نبزح ندلينا حقزهم حجونا يبالينا قبت المود تي معالتاوي ناي سومن زادوه
ናይ ኣባልነት 2280 ሞባእ 280 ናይ ፍትሓት 100 ሓገዝ 1401 ከምኡ ብጥቕልሉ 4061 ዶላር ይቐንዲልና ሎሚ እዚኦም ቆልዑ እንታይ ይመሃሩ ኣለዉ እዚኦም grade 1 to 3 ዘለዉ God appears to Jacob ኣብ ኦሪት ዘፍጥረት ምዕራፍ 28 ነቲኦም ራብዓይን ሓሙሻይን ክፍሊ ዘለዉ ድማ David kills a lion and a bear ቀዳማይ ሳሙኤል ምዕራፍ 17 ቁፅሪ 34 ክሳብ 37 ነቲኦም grade 6 to 8 ዘለዉ ብዛዕባ confession ቀዳማይ መልእኽቲ ዮሃንስ ምዕራፍ 1 ቁፅሪ 9 ነቲኦም ሃይ ስኩል ዘለዉ ቀዳማይ ጴጥሮስ ምዕራፍ 1 ቁፅሪ 16 መወከቱ ዝኾነ ሳልቬሽን ምድሓን ብዓይኑ ተዋህዶ እንታይ ይመስል መምህር ተኽሉ ትምህሮም ኣሎ ነቲኦም ኮሌጅ ድማ ነዚ ሓንቲ ወርሒ ብዛዕባ ኣዲክሽን ብዛዕባ ሶሻል ላይፍ and addiction in a society ኢና ንምህሮም ዘለና ዝሓለፈ ሰሙን ብዛዕባ እቲ ናይ ጥዕና ፀገም ተዛሪብና ሎሚ ከም ክርስቲያን ከመይ ርእይዎ ኣቦይ ቀሺ ተቶም ምህሮም ኣሎ ዝመፅእ ዘሎ ሰሙን ድማ ሓደ ናይ ኣእምሮ ሓኪም ኣምፂና ድማ ከም ዘዛርቦም ንገብር ኢና እዚ ኩሉ ንምንታይ ኢና ነግረኩም ዘለና ደቅኩም ክትከዱ ከለኹም ተሓትዎም እንታይ ይመሃሩ ከም ዘለዉ ከም ትከታተሉ ክተዲና መወዳእታ ናይ እዚኦም young adults professional ዝኾኑ ዘለዉ ድማ ሓንቲ ፕሮግራም ቀሪቦም ኣለዉ adulting 101 ይብልዎም ወይ ዓብ ሰብ ምዃን ናይ መጀመርያ ኮርስ እያ እዚኣ ቀዳም February 7 12 to 4 p.m. ቀዳም February 7 ካብ ፓዱስ ካብ ሰዓት 4 ሰለስተ ተዛረብቲ ስፒከርስ ተሓዲሞም ኣለዉ እቲኣ ቀዳመይቲ ዶክተር ኢሌኒ ጌታቸው ትበሃል ናይ ኣእምሮ ሳይኮቴራፒ ሓኪምያ እሳ ብዛዕባ ስቲግማ ስትረስ ከመይ ጌርኩም ማኔጅ ትገብሩ ትዛረብ እያ ድሕሪኡ ገንዘብ ኣተሓሕዛ ከመይ እዩ ስራሕ ክትጅምር ከለኻ መዓት እዩ ዝመስለካ እቲ ገንዘብ ሕጂስ ከመይ ጌርኩም ኢኹም ባጀት ትገብሩ ዘለኩም ኢላ ድማ ዊንታ ቴዎድሮስ ትበሃል ናይ ፋይናንስ መምህር ምህሮም እያ መወዳእታ ድማ እዚ ኩሉ ሕጂ ዘሎ ቁልውላው ትርእይዎ ኣለኹም ፖሊስ ጠጠው ተቢልኩም ኣይስ ጠጠው ተቢልኩም እንታይ ይመሰልኩም እንታይ ኢኹም ትገብሩ ዘለኩም እንታይ ይሁ ድማ ከይትገብሩ ዘለኩም ዝምህር ድማ ቤንሁር ተስፋይ ትበሃል ጠበቓ ትዛረቦም እዩ February 7 እዚ ንኩሉ ክፉት እዩ ስፔሻሊ ድማ ነዚኦም young adults ጅምሩ ዘለዉ ኣድላይ ኮይኑ ስለ ዘረኣየና እዩ እንተዳደቅኩም ሃልዮም ዘይሰምዑ ሃልዮም በጃኹም ንገርዎም the more people come ብዙሕ ሰብ ሕግዝ ማለት ይቐኒየለይ ራይ መደብና ብጸሎት ክንዓቱ ኩልና ዓፍ ንበል ዋረስቲክሙ ቅድመ እግዚአብሔር አምላክነ በደገብሩከ አህን ከመ ይባርከነ አሜን። እግዚአብሔር ይባርከን ወይስሃለን
ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልል ለመስቀል ዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልል ለመስቀል ዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአልል ለመስቀል ዓለም ወቀባ ለቤተክርስቲያን ከቅድስት ታጸይኳ ዘብካ በደሙ ክቡር ለዋህድ ወልድከ እጅን አምላክን መድኃኒነ ኢየሱስ ክርስቶስ ወፀዋእካትኩም ለድንግል ለህዝብ ቅዱስ ለመጻእክሙ ወለጸጋባይክሙ ለጸለይክሙ ስዛቲ ቅድስት ቤተክርስቲያን እለ በላይክሙ ስጋ ቅዱሰ ወለሰተይክሙ ደሞ ክቡረ ይስረይልክሙ ኃጢአትኩም ዘሃለፈ ማርኩሙ ዘይመጽእ ይቆምኩሙ በእንተ ስጋው ስጋ መለኮ ተበእንተ ደሙ ደሞ ሆዱ ደመ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ለአንጽት ወንገልነ ስጋትም ትለዓለመ ዓለም እዚኦ መሐረነ ክርስቶስ መልዓሰር ተኽልተ እዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኽልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም ምስለ መንፈስ አሜን አሜን ንባሮትካ ብሰላም ባርኸና ዘተቐበልናዮ ስጋኻን ደምካን ንዕደት ኃጢአት ይኹነና ኩሉ ሓይሊ ጸላኢ ብመንፈስ ክንረክብ ስልጣን ሃበና ምሕረት ዝመልአን በረኸት ቅዱስ ኢድካ ንዓ ኩላትና ንጽበለና ካብ ኩሉ ምግባር ርሕቀና ናብ ኩሉ ምግባራይ ሰናይ ከመጽንብረን ቅዱስ ስጉን ክቡር ደሙ ዝሃበና ብሩኽ እዩ ጸጋ ነሳኢነ ወይወት ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነስያነ ጸጋ ዘመንፈስ እትዎ በሰላም ቅዱስ እግዚአብሔር አምላኽና ከካብ ኣባይትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላምን ድሓንን ገርካልና ኢኻ እሞ ሕጂ ድማ ናብ በቤትና ምምላስና ብቅድሜና መሪሕኻ ብሕርየና ሓሊኻ ብየማነ ጸጋምና ጋሪድካ መገድና መገድሓን መገዲ ሰላም ግበረልና ቅዱስ እግዚአብሔር ኣምላኽና ከምቲ ዝመጻናዮ ኮይና ደይኮንና ድማ ካልኦት ሰባት ኮይና ጎደለና ተመሊኡ ተባሪኽና ተቐዲስና ኣብ ቤት ኣምላኽ ምንባርና ካብ ዝምፅኦ ፃና ንልለ ግበረና ቅዱስ እግዚአብሔር ኣምላኽና እዚ ናይ ጽባሕ ነኽብሮ በዓል ጥምቀት ድማ ኣምላኽና በረኸት ግበረልና ኩልና ብሂወት ብጥዕና ሓሊኻ ናይ ጽባሕ ሰባት ግበረና እዞም በዘለቅም መዓል ጸጋ መንፈስ ቅዱስ ተቐበሉ ህፃናት ኣወዳቶም ኣወልዶም ተባረኹ ተቐደሱ ግበረልና እስኻ ትኸብረሎም ንሕና ንሕጐሰሎም ግበረልና ኩሎም ደቅና ኣምላኽና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ንዓኻ ተኾይኖም ንነፍሶም ኾኑ ንዓና ኾኑ ንዓኻ ዘይከውን ንማንም ኣይከውንን እሞ
ኩሎም ደቀና እግዚአብሔር አምላኽና መጀመርያ ጥበብ ፍርሃት እግዚአብሔር እያ ተባሂሉ እሞ ንዓኻ ዝፈርሑ ግበረልና ንዓኻ ዝፈርሑ ግበረልና ኩሎም ናብ ትምህርቶም ዝምለስሉ ቅንያት ይማ አምላኽና ምምላሶም ድሓን ግበረሎም ኣብዘ ዝኸድዎ ድማ ወዳቶም ኣወልዶም ኣብ ርሑቕ ኣብ ቀረባ ስኻብ ኩሉ ለኻ እሞ ካብ ዕንቅፋት ካብ ፈተና ሓሊኻ ዓወትን ኣሳልጦን ዓድለልና ተማሂሮም ዓብዮም ዝያዳ ኩሉ ንስምካ ዝኾኑ ኣብ ቤትካ ዝትከሉ ግበረልና ቅዱስ እግዚአብሔር አምላኽና እቶም ብሕማም ኣብ ስቃይ ዘለዉ ብጸሎት ዘኩርና ዝበሉና ኣስማቶም ዘሎና ነዚ ምሳና ዘሎ ቁርቢ ስኻ ገና ንኩሉ ሕማም ንኩሉ ሕሙም ትፈልጦ ካብ ዘለዎም ከም ሓደ ሰብ ገርካ ትፍውሶም ትኽእል ኢኻ እሞ ስለ ኩሎም ሕሙማት ልምነካ ኢዮብ በረከተ ኣብ ወልደ ገብርኤል ኢያሱ ምልዕተ ጸጋ ወለተ ትንሣኤ ወለተ እግዚእ ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬ ወይኒ አጸደ ማርያም ክብራ እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን የስየፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሆሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ አማኑኤል ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ሰልዋ ወለተ ጻድቃን ምልዕተ ጸጋ ገብረ ኢየሱስ ወለተ ጽዮን ፍቅርተ ኢየሱስ አመተ ጽዮን ኩሎም እግዚአብሔር አምላኽና ሕማሞም ፈወስ ስቃዮም አቅልል ስባረም ጸግን ኣብ ሓዘን ዘለዉ ድማ ምጽናዕ ኸባኻ ይመስኻ ጸናንዓልና ዝዓረፉ ቦታትናን ኣዴታትናን ተስፋ ስላሴ ገብረ ትንሳኤ ወለተ እግዚ አጸደ ማርያም ወለተ ኪዳን ንብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን